ሶፕሮቤሌቤዲያና ማካትሮሞዶኖ ሞዲና ላላላላሎ ፍራዲያናና ሴኬብሬቤኔሜዲያና ማንዲያ ላላላላላ። ኣራባላባዳና ማዲያና ማራባዲያና ማላማራማዲያና። ኢየሱስ ማራባላ ቢናማ ሶብሮ ሞጎንጦሎ ሞዲያና ሌለለለ ዓብዪ ፕራዲያና ካፕሮቬኔ ሜድያ ዓብዪ ኢኻ፣ ዓብዪ፣ ዓብዪ ኢኻ፣ ዓብዪ፣ ዓብዪ ኢኻ፣ ዓብዪ ፕራዲያና ማላማጋን ሮቦሞሞ ሌለለነነ ፕራዲያና ማካ ፕራባዲያላ ማሶ ፕሮሬሜዲያናማ። ንባርኮ በቃ፣ እግዚኣብሔር ይመስገን፣ ንስሙ ነዕብዮ በቃ ኣሕዋተይ። በቃ በዛ መዓልቲ እዚኣ እውን ዕድል ተዋሂብና ኣሎ፣ እግዚኣብሔር ይመስገን። ንስሙ ንዝእመና ፍረ ከናፍር ናይ ምስጋና በቃ እግዚኣብሔር ዕድል ሂብና ኣሎ። ክብሪ ንጎይታ ይኹን። በዛ መዓልቲ እውን ንስሙ ክንባርኾ፣ ንስሙ ክንውድሶ እግዚኣብሔር ይመስገን ጎይታ ፈቒድልና ኣሎ። ክብሪ ንጎይታ ይኹን። በቃ ኣእጋርና ፈቲሕወን ኣሎ። ክብሪ ንጎይታ ይኹን። በቃ ንስሙ ነቲ ናይ እግዚኣብሔር፣ ሃሌሉያ፣ ሃሌሉያ፣ ንኣምላኽ ያዕቆብ ክንባርኾ፣ መስዋእቲ ምስጋና ድማ ክነምጽኣሉ እግዚኣብሔር ፈቒድልና ኣሎ። ክብሪ ንጎይታ ይኹን። ሃሌሉያ። ማጋራባዲያላ ማሴ ፕሬቤኔ ሜዲያና ማንቶ። ሃሌሉያ። ዓብዪ ኢኻ፣ ዓብዪ ፕራቲያና ማላላላ። ሃሌሉያ፣ ሃሌሉያ። እግዚኣብሔር መስዋእቲ ምስጋና ኣብ ቅድሜኻ የዕርገክ ጎይታ። ንስምካ እግዚኣብሔር መስዋእቲ ምስጋና ሒዝና መጻና ጎይታ። ኣብ ቅድሜኻ እግዚኣብሔር ነፍስሶ ኣለና ጎይታ። ኣብ ቅድሜኻ እግዚኣብሔር ኣምላኸ መስዋእቲ ምስጋናና ጎይታ እግዚኣብሔር። ሃሌሉያ። እግዚኣብሔር ይዕረግ በቃ ጎይታ በዛ መዓልቲ እዚኣ ጎይታ ክብሪ። እግዚኣብሔር ምስጋና ኣሎና ጎይታ ክብሪ። ስለ ዝተገብረልና ኩሉ ጽቡቕ ግብርታትካ ጎይታ። እግዚኣብሔር ንህይወትና እግዚኣብሔር ኣምላኽ ጉልበት እናልበስካ፣ ብኹሉ ዘድልያ ጽቡቕ ነገር እናዕጠቕካ ጎይታ፣ ብናትካ ሰላም እናመላእኻ ጎይታ። ሃሌሉያ። ማራ ዲና ንእስነትና እተጸብቕ ዘለኻ ጎይታ፣ ህይወትና እተጸብቕ ዘለኻ ክብሪ ንጎይታ። ሃሌሉያ። ክብሪ፣ ክብሪ ውሰድ ጎይታ። ኣብ ዝፋንካ እግዚኣብሔር ክብሪ ይእቶ በቃ። መስዋእቲ ምስጋና እግዚኣብሔር ይዕረገልካ። ሃሌሉያ። ሃሌሉያ። ማራ ዲያና፣ ማራ ዲያና። ክብሪ ውሰድ ጎይታ፣ ክብሪ። እግዚኣብሔር ነመስግነካ ኣለና። ንባርኾ ድማ እግዚኣብሔር ንስምካ። እግዚኣብሔር ንስምካ ነዕብዮ። ሃሌሉያ። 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 ማላራዲያኖ። ቬነሜዲያና ዜነነነ። ሃሌሉያ። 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 ራዲና ማማማሞ። እግዚኣብሔር ሓይለይ፣ እግዚኣብሔር ጉልበተይ፣ እግዚኣብሔር ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ፣ እግዚኣብሔር መናገፍየይ፣ ዕርደይ። ሃሌሉያ። ዋልታይ እግዚኣብሔር ንስኻ ኢኻ፣ ንስምካ ድማ ይባርኾ ኣለኹ። ካብ መን ደኣ እየ ዝፈርህ ተባሂሉ ተጻሒፉ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ማራ ሴኬቴሌሞ ዢና ማራ ባጋዳላ ማጋ ሶኮ ፕሮቬሌቬዲያና ማካታራ ማቲያናማ። ንሱ ረድኤትና እዩ፣ እግዚኣብሔር ይመስገን። ሃሌሉያ። ንሱ ዋልታና እዩ፣ ክብሪ ንጎይታ ይኹን። ሃሌሉያ። ስለዚ ነቲ ጸግዕና ዝኾነ ህያው እግዚኣብሔር፣ ነቲ ኩሉ ዝኽእል ሕያው እግዚኣብሔር ኢና ንባርኾ ዘለና። ክብሪ ንጎይታ ይኹን። ነፍስና ንዑ ትባርኮ በቃ። ስለቲ ግብርታት ሓይሉ እግዚኣብሔር ይመስገን። ስለቲ ጽቡቕ ግብርታቱ፣ ስለቲ ጽቡቕ ፈቓዱ ጎይታ፣ ስለቲ ኣብ ህይወትና ዘሎ ጽቡቕ ኣጀንድኡ እግዚኣብሔር ይመስገን። ሃሌሉያ። ስምካ ብሩኽ እዩ እግዚኣብሔር፣ ስምካ ብሩኽ እዩ ጎይታ። እግዚኣብሔር ልዕል ነብለካ ጎይታ። ኣብ ዝፋንካ ድማ እግዚኣብሔር መስዋዕቲ ምስጋናና ይእቶ ጎይታ። እግዚኣብሔር ኣቦ ንባርኸካ፣ ክብሪ ነምጻልካ ጎይታ። መስዋዕቲ ምስጋና ሒዝና ንመጽእ ጎይታ። እግዚኣብሔር ልማድ ኮይንና ዘይኮነስ ጎይታ፣ ኣምላኽነትካ ተረዲእና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። እቲ ንስኻ ዝደኮንካዮ ህዝቢ ምስጋናኻ ኸዘንቱ ብግድን እዩ ጎይታ። እቲ ንስኻ ዝሓረኻዮ፣ እቲ ንስኻ ተበጀኻዮ ህዝቢ ምስጋና ኸዘንቱ፣ ምስጋና እግዚኣብሔር ኣብ ዝፋንካ ከእቱ ብግድን እዩ ጎይታ። ምስጋና እግዚኣብሔር ክዓጥነልካ ግድን እዩ ጎይታ። ኣሕዋተይ፣ መንፈስኩም ምስ ናይ እግዚኣብሔር መንፈስ በቃ ይራኸብ። ሃሌሉያ። ብመንፈስ ኮይና ንእግዚኣብሔር ንስገደሉ። ሃሌሉያ። እቶም ንኣምላኽ ዝሰግድሉስ ተባሂሉ ተጻሒፉ ኣሎ። ብሓቅን ብመንፈስን ክሰግድሉ ይግባእ እዩ ተባሂሉ ተጻሒፉ ኣሎ። ሃሌሉያ። በቃ መንፈስና ምስ ናይ እግዚኣብሔር መንፈስ፣ ሃሌሉያ፣ ኮኔክት ኮይኑ ንጎይታ ንስገደሉ። በቃ ንባርኮ፣ ንልዕልና ንባርኮ። ሃሌሉያ። ካብ ስልጣን ሞት ተበጅኻ ናትካ ዝገበርካኒ ጎይታ። እግዚኣብሔር፣ ካብ ኣፍ ሲኦል ተበጅኻ ናትካ ዝገበርካኒ ጎይታ። ውሉድካ ዝገበርካኒ ጎይታ። ሃሌሉያ። ነምልኸካ ጎይታ፣ ንባርኸካ ጎይታ። መንፈስና እግዚኣብሔር ኣብ ውሽጥና ኮይኑ እግዚኣብሔር ኣቦ ንስምካ እግዚኣብሔር ይባርኽ ኣሎ። ንረድኤትካ ኩሉ፣ ንሓለዋኻ ኩሉ፣ ንምምላጥና ጎይታ፣ ንምሕራይካ ጎይታ። ሃሌሉያ። ኢራባንያናሶ ላላላላ ራዲያና ማራማዲያና ማንታ ካትራማዲያኖ። ሃሌሉያ። ኢየሱስ ጎይታ፣ እግዚኣብሔር ይመስገን። ኣምላኽና ተወዲሱ ኣይጽገብን እዩ። ክብሪ ንጎይታ ይኹን። እግዚኣብሔር ተመስጊኑ ኣይጽገብን እዩ። ሃሌሉያ፣ ሃሌሉያ። ሺላባራማዲያና ማካፍራባኒያና ማንቶ ፕሮቬሌበዲያና ማንታ። እግዚኣብሔር ክብሪ ንጎይታ ይኹን። ሕጂ ድማ ክንጸሊ ኢና። ክብሪ ንጎይታ ይኹን። እግዚኣብሔር ኣብ ዘለዎ ጉባኤ ኣብ ድንኳን ምርኻብ ህይወት ይልወጥ እዩ። ክብሪ ንጎይታ ይኹን። እግዚኣብሔር ህልውንኡ ኣብ ዘለዎ ቁጻራት ይፍታሕ። ክብሪ ንጎይታ ይኹን። ሃሌሉያ። መልሲ ናይ ህይወትና ዘሸገረና ዝኸብደና ተጽዕኖ ማእሰርቲ ኩሉ ጸልማት እግዚኣብሔር ይቆንጥጦ እዩ ንሱ ኣብ ዘለዎ። ሃሌሉያ፣ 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 ሃሌሉያ። ስለዚ ናይ ህልውና ናይ እግዚኣብሔር ህልውና እዚ ቤት እዚ ብናይ እግዚኣብሔር ህልውና ክቆጻጸር ክንጸሊ ኢና። ክብሪ ንጎይታ ይኹን። በቃ እግዚኣብሔር ይመስገን። ህልውንኡ ኣዚና ክንጸምኦ ኢና። ክብሪ ንጎይታ ይኹን። እግዚኣብሔር ድማ ምንጋፍ ክገብረልና እዩ። ክብሪ ንጎይታ ይኹን። በቃ ካብ ዝተፈላለየ ማእሰርቲ ዘናግፍ ናይ እግዚኣብሔር ህልውና እዩ። ሃሌሉያ። ካብ ዝተፈላለየ ናይ ህይወት ዝኸብዶ ሕቶታት፣ ተጽዕኖታት፣ ቁጻራታት ህልውና እግዚኣብሔር ሃሌሉያ ፍትሒ የምጽእ እዩ። ክብሪ ንጎይታ ይኹን። እቲ ፈራዲ ኩላ ምድሪ ፍትሒ ዶ ኣየውፅእን እዩ ተባሂሉ ተጻሒፉ ኣሎ። ሃሌሉያ። ንሱ ኣብ ዘለዎ ፍትሒ ኣሎ። ሃሌሉያ። ንሱ ኣብ ዘለዎ ምምላጥ ኣሎ። ሃሌሉያ። ንሱ ዘለዎ ህይወት ብጽቡቕ ነገር እያ ትጸግብ። ሃሌሉያ። ሃሌሉያ። ማራዲያና ባዳላላላ ባዳማዲያና ማንሳ። ስለዚ ህልውናኻ ንደሊ ኣለና ንበሎ። በቃ ንጎይታ ህልውናኻ ንጸምኦ ኣለና ንበሎ። ሃሌሉያ። እግዚኣብሔር ነፍስና ንህልውናኻ ትጸምኦ ኣላ። ሃሌሉያ። ዝኸብደኒ ነገር በዛ መዓልቲ እዚኣ ክናገፍ ደሊ ኣለኹ ንበሎ። ሃሌሉያ። ቁጻራተይ ኩሉ ተፈታቲሑ ክወፅእ ዘለ ኣለኹ ኣብዚ ቤት እዚ ንበሎ። ሃሌሉያ። ኣገዳሲ እዩ። ሃሌሉያ። ኣብ ህይወተይ ልዕሊ ኩሉ እዩ። ህልውናኻ ኣገዳሲ እዩ። ህልውናኻ ጌታ እግዚኣብሔር ኣቦ ንልምነካ ኣለና ጎይታ። ኣብ ህይወተይ ልዕሊ ኩሉ እዩ። ህልውናኻ ኣገዳሲ እዩ። ኣብ ህይወትና ልዕሊ ኩሉ እዩ። ህልውናኻ ኣገዳሲ እዩ። ኣብ ጉባኤና ልዕሊ ኩሉ እዩ። ምህላው ናትካ ኣገዳሲ እዩ። ብህይወትና ልዕሊ ኩሉ እዩ። ሃሌሉያ። ህልውናኻ ኣገዳሲ እዩ። ኣብ ህይወትና ልዕሊ ኩሉ እዩ። ኢየሱስ ጎይታ እዩ። ምህላው ናትካ ሃሌሉያ። ካብ ዘለና ተሲና ንዘምሮ። ነዚ ነገር፣ ነዚ መዝሙር እዚ ንዘምሮ። ኣርዑት ክሰብር ኢና እግዚኣብሔር ህልውና ድልው እዩ። እሱ ቁጻር ዘበለ ክፈትሕ ድልው እዩ። ንሱ ኣብ ህይወትና ፍትሒ ከምጽእ ንሱ ድልው እዩ። ንሱ ኣብ ህይወትና፣ ሃሌሉያ፣ ሃሌሉያ፣ ዝተዓጽወ ነገር ክኸፍት ህያው እዩ። ሃሌሉያ፣ ሓደሽቲ ደገታት ክኸፍት ህያው እዩ እግዚኣብሔር። ኣገዳሲ እዩ። ኣብ ህይወትና ልዕሊ ኩሉ እዩ። ንደልየካ ኣለና ጎይታ። እግዚኣብሔር ህልውና ምህላው ናትካ ዘብል ናይ እግዚኣብሔር መንፈስ ኣገዳሲ እዩ። ኣብ ጉባኤና እቲ ኣውራ እዩ። እግዚኣብሔር ህልውናኻ፣ ህልውናኻ ንደሊ ኣለና ጎይታ። ህልውናኻ ኣርዑት ዝሰብር ናይ እግዚኣብሔር መንፈስ፣ ሃሌሉያ። እግዚኣብሔር ኣምላኸይ፣ እግዚኣብሔር ዝሓጽብ ናይ እግዚኣብሔር መንፈስ፣ ሃሌሉያ። እግዚኣብሔር ሓደሽቲ ደገታት ዝኸፍት ናይ እግዚኣብሔር መንፈስ፣ ሃሌሉያ። ኣውራ ነገር እዩ። ምህላው ናትካ ልዕሊ ኩሉ እዩ። ኣብ ጉባኤና ኣውራ ነገር እዩ። ሃሌሉያ። ንደልየካ መንፈስ ቅዱስ፣ ንደልየካ ናይ እግዚኣብሔር መንፈስ፣ ናይ ሰላም መንፈስ፣ ንደልየካ። ተስፋ ዘዕጥቕ መንፈስ እዚ መንፈስ እዚ። ኣርዑት ዝሰብር እዚ መንፈስ እዚ። እዚ ቅብኢ እዚ፣ እዚ ህልውና እዚ እግዚኣብሔር ይመስገን። ኣርዑት ጸልማት ዝሰብር ናይ እግዚኣብሔር ህልውና እዩ። ሃሌሉያ። ሓራ ንነፍሲ ሓራ ዘውፅኣ ናይ እግዚኣብሔር ህልውና እዩ። ሓይሊ ድኻም ዘበለ ኩሉ ዝገፍፍ ናይ እግዚኣብሔር ህልውና እዩ። ስለዚ ኣብቲ ህልውና እግዚኣብሔር ዘለዎ ኣርዑት ክስበር ግድን እዩ። ኣርዑት ድኻም፣ ኣርዑት ኩሉ ኣብ ህይወትና ተጽዕኖ ዝገብር ኩሉ እግዚኣብሔር ካብ ህልውኑ ዘበለ ክሰብሮ ብግድን እዩ። ካብቲ ቅብዒ ዝተላዕለ ኣርዑት ተሰብረ ተባሂሉ ተጻሒፉ ኣሎ። ኣብዚ ቤት እዚ ናይ እግዚኣብሔር ካብ ህልውኑ ዝተላዕለ ቅብኢ፣ ካብ ህልውኑ ዝተላዕለ ሓይሊ፣ ካብ ህልውኑ ዝተላዕለ ጉልበት ኩሉ ክስበር በቃ። ራማ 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 ኬፕሬቤሌቤዲያና ማሳፕላዲያ ሞንቶ። ንደሌካ ጎይታ፣ ንደሌካ ጎይታ። ሃሌሉያ፣ ሃሌሉያ። ሪቫላባላባራማ ዲያና ማሶ ፕሮቬኔሜዲያና። ክብሪ ንጎይታ ይኹን። የሱስ ጎይታ እዩ። በዚ ጸንሐ መንፈስ ምስ ተስፊ ሓውና ክንቅጽል ኢና። ክብሪ ንጎይታ ይኹን። ሃሌሉያ። ሃሌሉያ። እስከ ንእግዚኣብሔር ክብሪ ንሃቦ ኣሕዋት። ሃሌሉያ። ኣምላኽና ዓብዩ፣ እግዚኣብሔር ይባረኽ። ሃሌሉያ። እቲ ነምልኾ ኣምላኽ ልዕሊ ኩሉ እዩ ኣሕዋተይ። ዕቤት ኣምላኽ ዝተረድኦ እስከ ንጎይታ ክብሪ ይሃቦ። ሃሌሉያ። ሃሌሉያ፣ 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 ሃሌሉያ። ዓብይ ኢኻ እግዚኣብሔር በልዎ ኣሕዋት። ሃሌሉያ፣ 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 ሃሌሉያ። ኣሕዋተይ፣ ከምዚ ኢልና ክንእከብ ነቲ ዓብዪ ኣምላኽ ክነምልኽ ክንደይ ትዕድልቲ እዩ። እግዚኣብሔር ይባረኽ። እንሆ ኣሕዋት ብሓደ ሓቢሮም ክነብሩሲ ክንደይ ሰናይን ክንደይ ጥዑምን እዩ ኢሉ። ሃሌሉያ። እግዚኣብሔር ከኣ ኣብኣ በረኸትን ህይወትን ንዘለዓለም ኣዚዙ እዩ እሞ፣ ከምቲ፣ ሃሌሉያ፣ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ኢልዎ። እግዚኣብሔር ይባረኽ። ኣምላኽና ዓብዪ ኣሕዋተይ፣ እግዚኣብሔር ልዕሊ ኩሉ እዩ። ነዚ ዓብዪ ኣምላኽ ክነምልኾ ኣብዚ ምምጻእና፣ ሃሌሉያ፣ ክንደይ ትዕድልቲ እዩ። እግዚኣብሔር ይባረኽ። ጎይታ ነዕብየካ ኣሎና እስከ በልዎ። ሓንሳእ ሓደ ደቂቕ እግዚኣብሔር ዕቤት ኣምላኽ እናተረድኣና ኣሕዋተይ፣ ንጎይታ ኣእዳውና ዘርጊሕና፣ ዓብዪ ኢኻ እሞ እግዚኣብሔር ንዓኻ ከምልኽ መጺአ ኣለኹ። ሃሌሉያ፣ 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 ሃሌሉያ። ዓብዪ ኢኻ ጎይታ፣ ዓብዪ ኢኻ ጎይታ፣ ዓብዪ ኢኻ ጎይታ። ሃበይኻ ምስ ኣሕዋተይ ኮይነ የዕብየካ ኣለኹ። በዚ ምሸት እዚ ንስኻ ጥራሕ ተረአ ኣብ ማእከልና። ንስኻ በይንኻ እግዚኣብሔር ግነን፣ ንስኻ በይንኻ ልዕል በል ጎይታ። ሃሌሉያ። ክትምለኽ ዝግባኣካ ኣምላኽ ኢኻ እሞ እግዚኣብሔር፣ በዛ ምሸት እዚኣ እግዚኣብሔር፣ ሃሌሉያ፣ ዕቤትካ እናጸዋዕና፣ ዕቤትካ እናስተንተና፣ ነዚ ቤት እዚ ህላውነትካ ይምልኣዮ ጎይታ። ሃሌሉያ። ብህላውነትካ ይመላእ እዚ ቤት። ኣሕዋተይ፣ ብሓቂ ምትንካፍ ይኹነልና። ኣሜን። ምትንካፍ ይኹነልና። ሎሚ በቃ ምስቲ ልዑል ክንራኸብ ኢና። እግዚኣብሔር ይባረኽ። ነቲ ቅዱስ ዝኾነ ኣምላኽና። ሃሌሉያ። እንታይ ኢልዎ ዳዊትሲ? ሃሌሉያ። ብምሉእ ልበይ፣ ሃሌሉያ፣ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር ኢልዎ። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ኢልዎ። ናብ ቅዱስ መቕደስካ ኣቢለ ኸኣ እንታይ ኢልዎ? ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለስ ከመስግኖ እየ ኢልዎ። ኣሜን። ናብ ቅዱስ መቕደስካ ኣቢለ እሰግድ ኢልዎ። ሃሌሉያ። ክንዝምር ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ፣ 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 ሃሌሉያ። ንዕቤትካ ክዝምሮ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ክዝምሮ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ክዝምሮ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ኣነ ህያው እየ ዝበልካ ኣምላኸይ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ ኣነ ህያው እየ ዝበልካ ኣምላኸይ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ ዝሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ትሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ዓቢ ኢኻ ዓቢ፣ ዓቢ ኢኻ ዓቢ፣ ስልጡን ኢኻ ስልጡን፣ ስልጡን ኢኻ ስልጡን፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ህያው ኢኻ ህያው፣ ህያው ኢኻ ህያው። መን ይመስለካ እግዚኣብሔር? መን ይበጽሓካ ኣምላኸይ? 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 ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቡኒ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቡኒ። ኣነ ህያው እየ ዝበልካ ኣምላኸይ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ ኣነ ህያው እየ ዝበልካ ኣምላኸይ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ ዝሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? እስከ ከምኡ በልዎ። ዝሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ትሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ዓቢ ኢኻ ዓቢ፣ ስልጡን ኢኻ ስልጡን፣ ሓያል ኢኻ ሓያል፣ ህያው ኢኻ ህያው። መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ እግዚኣብሔር? መን ይበጽሓካ? ንዓካ ኣምላኸይ። መን ይመስለካ እግዚኣብሔር፣ መን ይበጽሓካ ኣምላኸይ። ዓቢ ኢኻ ዓቢ፣ ስልጡን ኢኻ ስልጡን፣ ሓያል ኢኻ ሓያል፣ ህያው ኢኻ ህያው። መን ይመስለካ እግዚኣብሔር፣ መን ይበጽሓካ ኣምላኸይ፣ መን ይመስለካ እግዚኣብሔር፣ መን ይበጽሓካ ኣምላኸይ። ኣማኻሪ ዘይትደሊ ስልጡን ኣምላኽ ኢኻ፣ ሰማይን ምድርን እውን ብቓልካ ኣጽኒዕካ። ኣማኻሪ ዘይትደሊ ስልጡን ኣምላኽ ኢኻ፣ ሰማይን ምድርን እውን ብቓልካ ኣጽኒዕካ። ግሩም እዩ እቲ ስራሕካ፣ ብስልጣንካ ትገዝእ፣ ልዕሊ ኩሉ ኢኻ የሱስ፣ ልዕል ኣብለካ። ግሩም እዩ እቲ ስራሕካ፣ ብስልጣንካ ትገዝእ፣ ልዕሊ ኩሉ ኢኻ የሱስ፣ ልዕል ኣብለካ። ኦ ጎይታ፣ ንስኻ ዓቢ ኢኻ፣ ንስኻ ግኑን ኢኻ ብኹሉ ስራሕካ። ኦ ጎይታ፣ ንስኻ ዓቢ ኢኻ፣ ንስኻ ስልጡን ኢኻ ብኹሉ ስራሕካ። ኣማኻሪ ዘይትደሊ ስልጡን ኣምላኽ ኢኻ፣ ሰማይን ምድርን እውን ብቓልካ ኣጽኒዕካ። ኣማኻሪ ዘይትደሊ ስልጡን ኣምላኽ ኢኻ፣ ሰማይን ምድርን እውን ብቓልካ ኣጽኒዕካ። ግሩም እዩ እቲ ስራሕካ፣ ብስልጣንካ ትገዝእ፣ ልዕሊ ኩሉ ኢኻ የሱስ፣ ልዕል ኣብለካ። ብስልጣንካ ትገዝእ፣ ግሩም እዩ እቲ ስራሕካ፣ ልዕሊ ኩሉ ኢኻ የሱስ፣ ልዕል ኣብለካ። ኦ ጎይታ፣ ንስኻ ዓቢ ኢኻ፣ ንስኻ ስልጡን ኢኻ ብኹሉ ስራሕካ። ኦ ጎይታ፣ ንስኻ ዓቢ ኢኻ፣ ንስኻ ስልጡን ኢኻ ብኹሉ ስራሕካ። ሃሌሉያ። መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣለወ? መን ኣሎ? ኣበይ ኣሎ? ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ኣምላኽ ኣየምልኽን እየ ጓኖት ኣማልኽቲ ኣምላኸይ ኣይብልን እየ። እስከ ንኻልእ እውን ንኻልእ ኣምላኽ ኣየምልኽን እየ ጓኖት ኣማልኽቲ ኣምላኸይ ኣይብልን እየ። ንዓኻ ወ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ እውን ንኻልእ ኣምላኽ ኣየምልኽን እየ። እናተረድኣኩም ኣሕዋተይ፣ ሃለሉያ። ንኻልእ ኣምላኽ ኣይነምልኽን ኢና፣ ነቲ ልዑል ኣምላኽ ኢና ነምልኽ ዘለና። ሃለሉያ። እስከ ከምኡ በልዎ ኩላትኩም፣ ብድድ ኢልኩም ካብ ዘለኹሞ ተሲእኩም። ንምንታይሲ እቲ ልዑል ኣምላኽ እዩ ዝምለኽ ዘሎ። እግዚኣብሔር ይባረኽ። ነዚ ኣምላኽ እዚ ክነምልኾ ከለና ኣሕዋተይ፣ ነቲ ኩሉ ዝገበረ ኣምላኽ። ኦ፣ ኣማልኽቲ ኣምላኸይ ኣይብልን እየ ንኻልእ ኣምላኽ እወ። ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ስለዚ ንዓኻ ጥራሕ እወ። ንዓኻ ጥራይ፣ ንዓኻ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ኣብ ዘመን ህይወተይ ሸይመካየ ንዓኻ፣ ሸይመካ። ኣብ ዘመን ህይወተይ ሸይመካየ ንዓኻ፣ ሸይመካ። ግዝኣኒ ንስኻ ንበይንኻ። ግዝኣኒ ንስኻ ንበይንኻ። እስከ ምለኸኒ በልዎ፣ ሃለሉያ። ምለኸኒ ንስኻ ንበይንኻ። ምለኸኒ ንስኻ ንበይንኻ። እስከ እዚ ጎይታ እዚ ይግዝኣና ሎሚ፣ ሃለሉያ። ግዝኣኒ በይንኻ፣ ንበይንኻ። ግዝኣኒ በይንኻ፣ ንበይንኻ። እወ ምለኸኒ ንስኻ። ምለኸኒ ንስኻ ንበይንኻ። ምለኸኒ ንስኻ ንበይንኻ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እምልኸካ፣ እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። እምልኸካ፣ እምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ፣ ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ሃሌሉያ። ጎይታ በይኑ ይመለኽ ኣሕዋተይ። ሸይመካ ኣብ ዘመን ህይወተይ፣ ሸይመካ ንዓኻ፣ ሸይመካ። ምጻኒ ንስኻ ንበይንኻ፣ ግዝኣኒ ንስኻ ንበይንኻ። ምለኸኒ እወ፣ ምለኸኒ ንስኻ ንበይንኻ፣ ምለኸኒ ንስኻ ንበይንኻ። ሃሌሉያ። እግዚኣብሔር ዶ ይምለኸና? ምለኮ ንህይወተይ እግዚኣብሔር እስከ በልዎ ሓንሳብ። ንህይወተይ ንስኻ ተቖጻጸሮ። እግዚኣብሔር ንስኻ ምለኮ። ሃሌሉያ። ንዓኻ ጥራሕ ከምልኽ፣ ንዓኻ ጥራሕ ክኸብር እግዚኣብሔር። ኣንጊሄ ንገጽካ መታን ክደሊ እግዚኣብሔር። ኩለንትናይ ንስኻ ተቖጻጸሮ በሎ ኣሕዋተይ። ንእስነተይ ንስኻ ክትጥቀመሉ። ሃሌሉያ። ጎይታ ኩለንትናይ ንስኻ ግዝኣኒ ንስኻ ንበይንኻ፣ ምለኸኒ ንስኻ ንበይንኻ። እስከ ግዝኣኒ በልዎ ኣሕዋተይ። ሃሌሉያ። ግዝኣኒ ንስኻ ንበይንኻ፣ ምለኸኒ ንስኻ ንበይንኻ። ሃሌሉያ። እስከ ኣእዳውና ክነልዕል ኢና። ሃሌሉያ። ጎይታ ንህይወትና ይግዝኣዮ ኣሕዋተይ። ጎይታ ንህይወትና ይቆጻጸሮ። ሃሌሉያ። በዛ መዓልቲ እዚኣ ጎይታ እደልየካ ኣለኹ በልዎ ኣሕዋተይ። ህይወተይ ንስኻ ክትቆጻጸር፣ ህይወተይ ንስኻ ክትገዝኦ እግዚኣብሔር ኣቦ፣ ንእስነተይ ንስኻ ክትጥቀመሉ እግዚኣብሔር ኣቦ። ሃሌሉያ። ጎበዝሲ ንመንገዱ ብምንታይ የቕንዕ? ብቓል ኣምላኽ ኣሕዋተይ ብምምልላስ፣ ከም ቃልካ ክመላለስ ጎይታ፣ ከም ፍቓድካ ክመላለስ ጎይታ፣ ንስኻ ኣብ ህይወተይ ክትከብር። ሃሌሉያ። በዚ ሰዓት እዚ ጎይታ ንስኻ ክትመልከኒ ኣእዳወይ ናባኻ ይዝርግሕ ኣለኹ በልዎ። ሃሌሉያ። ጎይታ ንስኻ ክትቆጻጸረኒ ኣእዳወይ ናባኻ ይዝርግሕ። ሃሌሉያ። ግዝኣኒ ንስኻ ንበይንኻ፣ ምለኸኒ ንስኻ ንበይንኻ፣ ግዝኣኒ ንስኻ ንበይንኻ፣ ምለኸኒ ንስኻ ንበይንኻ። ንዓኻ ጥራሕ ክነምልኽ ጎይታ፣ ንስኻ ግዝኣና ጎይታ፣ ንዓኻ ጥራሕ ክነኽብር ጎይታ፣ ንዓኻ ጥራሕ ክንሾመካ ጎይታ። ሃሌሉያ። ዘመንና ኩሉ ንስኻ ክትከብረሉ ጎይታ። ሃሌሉያ። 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 Thank you, Holy Spirit. ሃሌሉያ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ንዕቤትካ ከዘንትዎ ለይቲ ምስ መዓልቲ ተዘመርኩ መመሊሰ ኣይጸግቦን እየ። ኣነ ህያው እየ ዝበልካ ኣምላኸይ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ ኣነ ህያው እየ ዝበልካ ኣምላኸይ ህያው ኢኻ። ከም ናይ ትማሊ ሎሚ እውን ብሓይሊ ግብርታትካ እሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? እሰርሕ ኣምላኽ መን እዩ ከማኻ? ገባር ተኣምር መን ይመስለካ? ዓቢ ኢኻ ዓቢ፣ ስልጡን ኢኻ ስልጡን፣ ህያው ኢኻ ህያው፣ ሓያል ኢኻ ሓያል፣ መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ እግዚኣብሔር? መን ይበጽሓካ ኣምላኸይ? እስከ ከምኡ በልዎ ምሳይ። መን ይመስለካ እግዚኣብሔር? መን ይበጽሓካ ኣምላኸይ? መን ይመስለካ እግዚኣብሔር? መን ይበጽሓካ ኣምላኸይ? ኣምላኽና ዓቢ እዩ ኣሕዋት። እስከ ዕብይዎ ብእልልታን፣ ሃሌሉያ፣ ብጣቕዒትን ነዚ ጎይታ እዚ። ሃሌሉያ። ናብራ ምስ የሱስ ዝጠዓሞ ሰብ ኣሎ ድዩ? ሃሌሉያ። በዚ የሱስ እዚ ባህ ዝበሎ ሰብ፣ ሃሌሉያ። ሃሌሉያ። ምስኡ ምንባር ጥዑም እዩ ኣሕዋተይ። ናይ ጎይታ ምዃንሲ ክንደይ ሰናይን ጥዑምን እዩ። እንቋዕ ናቱ ኾንና ኣሕዋተይ። ኣሜን። እንቋዕ ናይ ጎይታ ኾንኩ እስከ በልዋ ንርእስኹም። እግዚኣብሔር ይባረኽ። እንቋዕ ናትካ ኾንኩ በልዎ እስከ ንጎይታ። ኣሜን። ሃሌሉያ። ኦ፣ ሕጂ ኸኣ ናብራ ብኢየሱስ እዩ ትርጉም ዘለዎ። ካብኡ ወጻእሲ ናይ ከንቱነት ከንቱ እዩ። ውጻእ ዘይመጸካ፣ ነብስኻ ምስ ዓረፈት፣ ምስ ወሓዘ ሰላምካ፣ ምስ በዝሐ ህይወትካ ክንብል ኢና። ኣሜን። ሰላም ዝወሓዘሉ ሰብ ኣሎ በዚ የሱስ እዚ። ሃሌሉያ። ክብሪ ሃብዎ እስከ ነዚ ጎይታ። እልል በሉ፣ እግዚኣብሔር ይመስገን። ሃሌሉያ። ጣቕዒት ኩላትና፣ ሃሌሉያ፣ ነዚ ጎይታ። ሃሌሉያ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻእ ዘይመጸካ እኮ ነብስኻ ምስ ዓረፈት፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ። ውጻእ ዘይመጸካ እኮ ነብስኻ ምስ ዓረፈት፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ከይበካ ውሽጥኻ፣ ከመይ ገይሩ ኮነልካ፣ ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ራሓቕ ይብለካ ውሽጥኻ፣ ከመይ ገይሩ ኮነልካ፣ ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ራሓቕ ይብለካ ውሽጥኻ፣ ከመይ ገይሩ ኮነልካ። ብሓቂ ኣይኮነለይ፣ ልበይ ኣይገብረለይ፣ ብሓቂ ኣይኮነለይ፣ ልበይ ኣይገብረለይ። ከመይ ገይረ፣ ከመይ ገይረ ክብሎ ኣበይ ኣሎ ካብ ቤት ኣቦይ? ከመይ ገይረ፣ ከመይ ገይረ ክብሎ ኣበይ ኣሎ ካብ ቤት ኣቦይ ዝማሙ? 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 ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻእ ዘይመጸካ እኮ ነብስኻ ምስ ዓረፈ፣ ምስ ወሓዘልካ ሰላም፣ ምስ በዝሓልካ ናብራ፣ ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻእ ዘይመጸካ እኮ ነብስኻ ምስ ዓረፈ፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ራሓቕ ይብለካ ውሽጥኻ፣ ከመይ ገይሩ ኮነልካ፣ ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ራሓቕ ይብለካ ውሽጥኻ፣ ከመይ ገይሩ ኮነልካ። ብሓቂ ኣይኮነለይ፣ ልበይ ኣይገብረለይ፣ ብሓቂ ኣይኮነለይ፣ ልበይ ኣይገብረለይ። ከመይ ገይረ፣ ከመይ ገይረ ክወጽእ እዚ ህይወት፣ ከመይ ገይረ ክገብር፣ ከመይ ገይረ፣ ከመይ ገይረ ክርሕቕ? ኣበይ ኣሎ ካብ ቤት ኣቦይ ዝማሙ? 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 እስከ ጣቕዒት ዘለዎ ሃሌሉያ። ሃሌሉያ። ምስ የሱስ ዝጠዓሞ ሰብ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ሰላም ምስ በዝሓልካ ህይወት። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻእ ዘይመጸካ እኮ ብኻ ምስ ጻረፈ፣ ምስ ወሓሰልካ ሰላም ምስ በዝሓልካ ህይወት። ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ርሓቕ ይብለካ ውሽጥኻ፣ ከመይ ገይሩ ኮነልካ፣ ከመይ ከመይ ገይሩ ውጻእ፣ ከመይ ከመይ ገይሩ ርሓቕ ይብለካ ውሽጥኻ፣ ከመይ ገይሩ ኮነልካ። ብሓቂ ኣይኮነለይ፣ ልበይ ኣይገብረለይ፣ ብሓቂ ኣይኮነለይ፣ ልበይ ኣይገብረለይ። ከመይ ገይረ፣ ከመይ ገይረ ክወፅእ እዚ ህይወት፣ ከመይ ገይረ ክገብር፣ ከመይ ገይረ፣ ከመይ ገይረ ክርሕቕ? ኣበይ ኣሎ ካብ ቤት ኣቦይ ዝማሙ? ኣበይ ኣሎ ካብ ቤት ኣቦይ ዝማሙ? ኣበይ ኣሎ ካብ ቤት ኣቦይ ዝማሙ? ሃሌሉያ፣ ሃሌሉያ። ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። እስከ ምሉእ መዓልቲ ወ፣ ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። ንዘለኣለም፣ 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 ንዘለኣለም ምንባር ምሳኻ መሪጸ ኣለኹ ኣነ። ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። ንዘለኣለም፣ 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 ንዘለኣለም ምንባር ምሳኻ መሪጸ ኣለኹ ኣነ። እስከ ዝመረጸ ሰብ እንተሎ ምሉእ መዓልቲ ወ፣ ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። እወ፣ ንዘለኣለም፣ ንዘለኣለም ምንባር ምሳኻ መሪጸ ኣለኹ ኣነ። ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ፣ ምሉእ መዓልቲ ምውዓል ምሳኻ መሪጸ ኣለኹ ኣነ። ንዘለኣለም፣ ንዘለኣለም፣ ንዘለኣለም ምንባር ምሳኻ መሪጸ ኣለኹ ኣነ። እስከ እልልታ ዘለዎ ነዚ ጎይታ እዚ ሃሌሉያ። ጣቕዒት ዘለዎ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ከም ምሳኻ ገይሩ ዘሐጉሳ፣ ዘሐጉሳ ካልእ ኣይርከብን ካልእ ቦታ። ነፍሰይ ትሕጎስ፣ ሓጎስ ትስምዓ፣ ነፍሰይ ትሕጎስ፣ ሓጎስ ትስምዓ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ከላ። እስከ ነፍሰይ ትሕጎስ፣ ሓጎስ ትስምዓ፣ ነፍሰይ ትሕጎስ፣ ሓጎስ ትስምዓ፣ ምሳኻ ክትከውን ከላ፣ ምሳኻ ክትከውን ከላ፣ ምሳኻ ክትውዕል ከላ፣ ምሳኻ ክትውዕል ክትሓድር ከላ። እስከ ጣቕዒት ዘለዎ ነዚ ጎይታ እዚ ሃሌሉያ። ምስ ጎይታ ምውዓል፣ ምስ ጎይታ ምሕዳር ይኹነልና። ሃሌሉያ፣ ሃሌሉያ። ነገራት ኩሉ ኣብዛ ምድሪ ዘሎ ክንደይ ከሰንትዋ፣ ክንደይ ከምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ እናወዓለ ምቅር እናሓደረ ፍቶ፣ እናወዓለ ምቅር እናሓደረ ፍቶ፣ እናወዓለ ምቅር እናሓደረ ፍቶ። ነገራት ኩሉ ነገራት ኩሉ ኣብዛ ምድሪ ዘሎ ክንደይ ከፍቱ፣ ክንደይ ከምኖ ክደጋገም ከሎ፣ ኣቤት ናትካ እናወዓለ እናሓደረ ክኸይድ ከሎ፣ ፍጹም ዘይምኖ እናወዓለ ምቅር እናሓደረ ምኖ፣ እናወዓለ ምቅር እናሓደረ ምኖ፣ እናወዓለ ምቅር እናሓደረ ፍቶ። ሃሌሉያ። ጣቕዒት ዘለዎ እስከ። ናብራ ምስ የሱስ እዩ፣ ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻ ዘይመጸካ እኮ ልብኻ ምስ ዓረፈ፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻ ዘይመጸካ እኮ ልብኻ ምስ ዓረፈ፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። እስከ ኣእዳውና ክነልዕል ኢና። ሃሌሉያ። Thank you, Lord. እግዚኣብሔር፣ ሃሌሉያ፣ ነመስግነካ ኣሎና በልዎ እስኪ። ስለዝሃብካና ግዜ ኩሉ ተመስገን። ኦ፣ ሃሌሉያ፣ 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 ሃሌሉያ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻ ዘይመጸካ እኮ ልብኻ ምስ ዓረፈ፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። እስከ ድገምዎ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ናይ ከንቱነት ከንቱ እዩ። ውጻ ዘይመጸካ እኮ ልብኻ ምስ ዓረፈ፣ ምስ ወሓዘልካ ሰላም፣ ምስ በዝሓልካ ህይወት። ከመይ፣ ከመይ ገይሩ ውጻ፣ ከመይ፣ ከመይ ገይሩ ረሓቕ ይብለካ ውሽጥኻ፣ ከመይ ገይሩ ኮነልካ፣ ከመይ፣ ከመይ ገይሩ ውጻ፣ ከመይ፣ ከመይ ገይሩ ረሓቕ እብለካ ውሽጥኻ፣ ከመይ ገይሩ ኮነልካ። ብሓቂ ኣይኮነለይ፣ ልበይ ኣይገብረለይ፣ ብሓቂ ኣይኮነለይ፣ ልበይ ኣይገብረለይ። ከመይ ገይረ፣ ከመይ ገይረ ክወጽእ እዚ ህይወት፣ ከመይ ገይረ ክገብሮ፣ ከመይ ገይረ፣ ከመይ ገይረ ክርክብ፣ ኣበይ ኣሎ ካብ ቤት ኣቦይ ዝማሙ፣ ኣበይ ኣሎ ካብ ቤት ኣቦይ ዝማሙ፣ ኣበይ ኣሎ ካብ ቤት ኣቦይ ዝማሙ። ሃሌሉያ። እስከ ኣእዳውና ኣልዒልና ክንጽሊ። ሃሌሉያ። ኣብ ቤት ኣቦና ንዘለኣለም ምንባር ይኹነልና። ኣሜን። ኣብ ቤት ኣቦና ንዘለኣለም ምንባር። ሃሌሉያ። ኣብ ቤትካ ንዘለኣለም ምንባር ይኹነለይ በልዎ። ሃሌሉያ። ምሳኻ ንዘለኣለም ምንባር ይኹነለይ። ኣብ ህላውነትካ ንዘለኣለም ምንባር ይኹነለይ። ሃሌሉያ። እስከ ነዚ ጎይታ እዚ ክብሪ ሃብዎ። ሃሌሉያ። ኣመስግንዎ። ኦ፣ ተመስገን ጎይታ፣ ነመስግነካን ነኽብረካን ኣሎና። ሃሌሉያ። ጎይታ ይባርኽኩም። ኮፍ በሉ። እግዚኣብሔር የሱስ ጎይታ፣ እግዚኣብሔር ይመስገን። ኣምላኽና ዓብዪ እዩ። ኣብ ቤት ኣቦና ኸኣ ዝበለጽ ነገር እዩ ዘሎ። ክብሪ ንጎይታ ይኹን። ኢያሱ ደድሕሪ ሙሴ ጥራይ ዘይኮነ ዝኸይድ ነይሩ፣ ድንኳን ምርኻብ ስለ ዝለመደ እግዚኣብሔር ይመስገን። ኣብ ድንኳን ምርኻብ ዕረፍቲ ኣሎ። ክብሪ ንጎይታ ይኹን። ንነብስኻ ዓሪፍካ ንኣሕዋትካ ኢኻ ተዕርፍ። ኢያሱ ንነብሱ ዕሪፉ ንህዝቢ እስራኤል እዩ የዕሪፉ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ይመስገን። ከምቲ ኩሉ ግዜ ንገብሮ ስለ ምድርና ስለ ህዝብና ክንጽሊ ኢና። እግዚኣብሔር ይመስገን። ንቁሩብ ደቓይቕ። እግዚኣብሔር ሎሚ እውን እሙን እዩ። ጎይታ ይባረኽ። ሃሌሉያ። ጸሎትና ክሰምዖ ንሱ እሙን እዩ። ክብሪ ንጎይታ ይኹን። እግዚኣብሔር ጸሎት ጻድቕ ይሰምዖ እዩ። እግዚኣብሔር ይመስገን። ጸሎት ጻድቕ ድማ ብግብራ ብዙሕ እያ ተስልጥ። ክብሪ ንጎይታ ይኹን። ስለዚ ስለ ህዝብና ስለታ ምድሪ እቲኣን ንእግዚኣብሔር ንለምኖ። ሃሌሉያ፣ ሃሌሉያ። ድሌትና ዘበለ ኩሉ ንእግዚኣብሔር ነፍልጦ። ክብሪ ንጎይታ ይኹን። እግዚኣብሔር ነቲ ህዝቢ እቲ፣ ሃሌሉያ፣ ምሕረት ክገብረሉ፣ እግዚኣብሔር ነታ ምድሪ እቲኣ ምሕረት ክገብር፣ በቃ እግዚኣብሔር ኩሉ ኣብታ ምድሪ ዘሎ እግዚኣብሔር፣ በቃ እግዚኣብሔር ካብ ኩሉ ጸበባ እግዚኣብሔር ከናግፎ፣ በቃ ነቲ ህዝቢ እቲ ኣብ ስደት ዘሎ ይኹን ኣብታ ምድሪ ዘሎ ይኹን እግዚኣብሔር ምሕረት ክገብረሉ በቃ ንጸሊ ኣሕዋተይ። በቃ እግዚኣብሔር እሙን እዩ። ሃሌሉያ። ጎይታ ንጸሊ ኣለና። በቃ ስለታ ምድሪ እቲኣ ጎይታ ኣብ ቅድሜኻ ንቐርብ። በዛ መዓልቲ እዚኣ ጎይታ ኣብታ ምድሪ እቲኣ ፍርሃት ኣምላኽ ክወድቕ ንጸሊ ኣለና ጎይታ። ኣብ ኩሉ እቲ ህዝቢ እቲ እግዚኣብሔር ኣቦ ፍርሃትካ ክወድቕ ይጸሊ ኣለኹ ጎይታ። እግዚኣብሔር ካብ ፍርሃትካ ዝተላዕለ ምምላስ ክኸውን ጎይታ፣ ናባኻ ጎይታ፣ ናባኻ እግዚኣብሔር ገጽካ ምድላይ ክኾነሉ እቲ ህዝቢ እቲ ጎይታ። እግዚኣብሔር ኣቦ ገጸይ እንተደለኹም እንተተመለስኩምን ተባሂሉ ተጻሒፉ ኣሎ ጎይታ። ህዝቢ እታ ምድሪ እቲኣ ገጽካ ምምላስ ክኾነሉ ይጸሊ ኣለኹ ጎይታ። እግዚኣብሔር ኣቦ ንልምነካ ንመንእሰያትና፣ ንኹሎም ኣቦታት፣ ንኹሎም ኣሕዋት ጎይታ፣ በዛ መዓልቲ እዚኣ እግዚኣብሔር ፍርሃትካ ክወድቆም ንልምነካ ኣለና ጎይታ። እግዚኣብሔር ኣምላኸይ ካብ ፍርሃትካ ዝተላዕለ ድማ ምቕናዕ ክኸውን ጎይታ። እግዚኣብሔር ራህዋ ክኸውን ጎይታ። እግዚኣብሔር ኣብታ ምድሪ እቲኣ ሰላም ክኸውን ጎይታ። መንእሰያትና ብጽቡቕ ነገር እግዚኣብሔር ልቦም ከተዕግብ ንጸሊ ኣለና ጎይታ። ኩሎም ኣቦታት እግዚኣብሔር ኣቦ ብሰናይ ነገር ዘበለ ድንኳኖም ክትመልእ ንልምነካ ኣለና ጎይታ። እግዚኣብሔር ህዝቢ እታ ምድሪ እቲኣ ብሰላም ሃዲኡ ጎይታ ንዓኻ ዘምልኸሉ ግዜ ክትህቦ ንልምነካ ኣለና ጎይታ። እግዚኣብሔር ኣቦ ንስኻ እሙን ኢኻ። ክብሪ ድማ ንበካ ኣለና ጎይታ። ንስኻ ጸሎትና ኣይትንዕቆን ኢኻ ጎይታ። እግዚኣብሔር እቲ ፈራዲ ኩላ ምድርስ ፍትሒ ዶ ኣየውፅእን እዩ ተባሂሉ ተጻሒፉ ኣሎ። ኣብርሃም ብግዜኡ ኣብ ቅድሜኻ ምስ ለመነ ንኖህ ተበጅዎ እዩ ጎይታ። ንሕና ደቂ ኣብርሃም ከኣ ብግዜና ንልምን ኣለና ጎይታ። ንህዝቢ እታ ምድሪ እቲኣ ምብጃው ክኸውን ጎይታ። እግዚኣብሔር ኣብ ስደት ንዘሎ ይኹን ኣብታ ምድሪ እቲኣ ንዘሎ ይኹን ጎይታ ምብጃው ክኸውን ጎይታ። ካብቲ ናይ ዘለኣለም ጥፍኣት ይጸሊ ኣለኹ ጎይታ። ኣቦ ስለ ኩሉ ነገር ተመስገን። ብስም የሱስ ኣሜን። እግዚኣብሔር ይመስገን። ሰላም ንዓኹም ይኹን። እንቋዕ ብሰላም ብደሓንን ናብ ቤት ኣምላኽ መጻኹም። ከመይ ቀኒኹም? ሰናይ፣ እግዚኣብሔር ይመስገን። ክብሪ ንጎይታ ይኹን። መደባትና ንምልላይ፣ ቅድሚ መደባትና ምእታው ግን እግዚኣብሔር ዓብዪ እዩ። እግዚኣብሔር፣ ዝለንቅነ እዚ ከንብቦ ዝቐነኹ ጽሑፍ ካልኣይ ሳሙኤል፣ ቀዳማይ ሳሙኤል ምዕራፍ 14 ዘሎ ንእሽተይ ቃል ክበኩም እሞ ብድሕሪኡ ኣጋይሽ ኣብ ማእኸልና እንተለኹም ክንላለየኩም ኢና። ክብሪ ንጎይታ ይኹን። ካልኣይ ሳሙኤል ምዕራፍ 14 ጥቕሲ 52 ከምዚ ይብል ናይ እግዚኣብሔር ቃል። ሳኦል ድማ ጅግና ሰብ ወይ ድማ ተዋጋኢ ሰብ እንተ ደኣ ረኣየስ ምስኡ ይወስዶ ነበረ ይብለና፣ ንጉስ ሳኦል ማለት እዩ። እግዚኣብሔር ይመስገን። ጅግና ሰብ ጎይታ የፍቅሮ እዩ። ጅግና ሰብ ቦታ ኣለዎ። ክብሪ ንጎይታ ይኹን። ጅግና ተዋጋኢ ኣብታ መንግስቲ ኣምላኽ ፖዚሽን ኣለዎ። ምኽንያቱ ንጉስ ሳኦል በቲ ግዜ እቲ ዝነገሰሉ ዝነበረ ጅግና ሰብ ተርእዩ ግድን እዩ ኣብታ መንግስቱ ከድልዮ። በቃ ክብሪ ንጎይታ ይኹን። እዚ ናይዛ ምድሪ እዚኣ ንጉስ ጅግና ካብ ሓረየ ቦታ ክህብ ካብ ከኣለ፣ እቲ ናይ ሰማይ ንጉስ ደኣ እሞ ክብሪ ንጎይታ ይኹን። ጅግና ተዋጋኢ ሰብ እንተ ደኣ ረኺቡስ ክንደየናይ ምስኡ ቦታ ዘይህቦ፣ ክንደየናይ ፖዚሽን ደይህቦ። ክብሪ ንጎይታ ይኹን። የሱስ ጎይታ እዩ። ዳዊት ንባዕሉ ብበገና ጥራይ ኣይኮነን ኣብ መንበር ንጉስ ተቐሚጡ። ጎልያድ ርእሱ ቆሪጹ ምስ ሓዘ ሽዑኡ ንጉስ ኣብ መንበሩ የቐሚጥዎ። ክብሪ ንጎይታ ይኹን። ጅግንነት ቦታ ይህበካ እዩ ሓወይ። በቃ ጅግንነት ቦታ ይህበኪ እዩ ሓፍተይ። ክብሪ ንጎይታ ይኹን። የሱስ ጎይታ እዩ። ምናልባት ሓደሽቲ ሎማዓንቲ ኣብ ማእኸልና ክትካፈሉ ዝመጻኹም ኣሕዋት ከነላለየኩም፣ ኣብ ማእኸልና ንዘለኹም ኣሕዋት ሓደሽቲ ኢድኩም ከተርእዩኒ እሞ ክንፈልጠኩም፣ እቲ ነጋይሽ ዝግባእ ኣቀባብላ ድማ ክንቅበለኩም። ክብሪ ንጎይታ ይኹን። ኣብ ማእኸልና ሓደሽቲ ተለኹም ኢድኩም ከተርእዩኒ ብምሕረት ኣምላኽ እሓተኩም። ክብሪ ንጎይታ ይኹን። የብልናን ማለት እዩ ኣብ ማእኸልና። እግዚኣብሔር ይመስገን። ንምዝኽኻር መደባትና፣ ኩሉ ግዜ ሰንበት ቀዳማይ እብረ ካብ ሰዓት 9 ክሳብ ሰዓት 11 ናይ ቃል ኣምላኽ፣ ናይ ጸሎት፣ ናይ ኣምልኾ ግዜ ኣለና። ከምኡ ድማ እቲ ካልኣይ እብረ ኸዓ ካብ 11:30 ክሳብ ሰዓት 1:30 ዝጸንሕ፣ ከምኡ ናይ ኣምልኾ፣ ናይ ቃል ኣምላኽ ግዜ፣ ናይ ጸሎት ግዜ ኣሎ። እቲ ሳልሳይ እብረ ድማ ከምዚ ንሪኦ ዘለና ብዝተፈለየ ንመንእሰያት ተባሂሉ ዝተሰርዐ መደብ እዩ። ካብ ሰዓት 5 ክሳብ ሰዓት 7 ዝጸንሕ ጽቡቕ ናይ ጸሎት ግዜ፣ ናይ ኣምልኾ፣ ናይ ቃል ኣምላኽ ግዜ ኣሎ። ሶኒ ሶኒ ድማ እግዚኣብሔር ይመስገን፣ ብመንእሰያት ዝካየድ ናይ ጸሎት ግዜ ካብ ሰዓት 7 ክሳብ ሰዓት 10፣ ኣብኡ ድማ ናይ ቃል ኣምላኽ ግዜ ዘሎ ትምህርታዊ ዝኾነ ናይ እግዚኣብሔር ቃል እንካፈለሉ ግዜ እዩ። ግዜ ጎይታ እናዓደግና፣ በቃ ነቲ ጎይታ መዲብዎ ዘሎ ማኣድታት እናዓደግና ኣብዚ ክንርከብ ብምሕረት ኣምላኽ ይሓተኩም። ምኽንያቱ ኣዝዩ ጥዑም ናይ ጸሎት ግዜ፣ ናይ ቃል ኣምላኽ ግዜ እዩ ዘለና ኣብ ናይ ሶኒ መደብ ማለት እዩ። ጎይታ ብዓብዪ ረድኤት ይረድኣና ኣሎ። ክብሪ ንጎይታ ይኹን። እግዚኣብሔር ንእያሱ ከምዚ ኢልዎ፣ ምዕራፍ 7 እያሱ፣ ምዕራፍ 8 እያሱ፣ ንከተማ ዓይን ነታ ንጉሳን ከምቲ ንያሪኮ ዝገበርካያ ክትድምስሳ ኢኻ፣ ከተጥፍኣ ኢኻ ምስ በሎ፣ ብድሕሪ እታ ከተማ ግና እንታይ ኢልዎ? ድብቕ ግበረሎም ኢልዎ። ጎይታ ይባረኽ። ስለዚ ብሕቡእ ነገር ዝግበር መስለጢ ኣለዎ። ክብሪ ንጎይታ ይኹን። ሽዑ እያሱ ንከተማ ዓይ ዝገበራ፣ መጺኡ እያሱ ብቕድሚት በታ ኣፍ ደገ እታ ከተማ ምስ መጸ፣ ከተማ ዓይ ድማ እያሱ ከም ዝተሰዓረ መሲልዎም ክጎይዎ ምስ መጹ፣ እቶም ብድሕሪ እታ ከተማ ዝመጹን እያሱን ብቕድሚትን ንጸላኢ ከምዚ ገይሮም እዮም ኣጻቢቦምሉ። ጎይታ ይመስገን። ስለዚ ድብቕ እግዚኣብሔር ይፈትዎ እዩ። ሃሌሉያ። ስለዚ ግዜ እንተ ደኣ ረኺብና ኣብታ ናይ ሶኒ ንካፈል። ክብሪ ንጎይታ ይኹን። ከምኡ ድማ ሶኒ፣ ሰሉስ፣ ሓሙስ ዘሎ ብዙም ዝካየድ ብቸርች ዝተዳለወ ናይ ጸሎት ግዜን ንእሽተይ ድማ ናይ እግዚኣብሔር ቃል ኣምላኽ ዘለዎን ኣለና። ኣብዚ እውን ጎይታ ተፈቒድዎ ግዜና ኣመቻቺእና ኸዓ ንሕበር ማለት እዩ። ረቡዕ ረቡዕ ከዓ ወንጌል ዝምስክሩን ኣብዚ ቤት እዚ ድማ ዝጽልዩን ኣሕዋት ኣለዉ። ኣብዚ እውን ጎይታ ክንሓብር ፍቓዱ እዩ። እግዚኣብሔር ይመስገን። ጎይታ ይባረኽ። ቀዳም ቀዳም ድማ ካብ ሰዓት 5 ጀሚሩ ክሳብ ሰዓት 8 ዝጸንሕ ናይ ጸሎት ናይ ቃል ኣምላኽ ግዜ ኣሎ። ኣብዚ እውን ጎይታ ተፈቒድዎ ህይወትኩም ድማ ብብዙሕ ነገር ምእንታን ክስራሕ እግዚኣብሔር ክንካፈል ይደለና እዩ። መጺና ንሕበር። እግዚኣብሔር ይመስገን። ሕጂ ናብ ቃል ኣምላኽ ግዜ ክንሓልፍ ኢና። ምስ ሓውና ማቲ ኮይና ኢና ሎማዓንቲ እንመሃር ናይ እግዚኣብሔር ቃል። ሓውና ማቲ ብጣዕሚ ነፍቅሮ ሓው እዩ። ዓቢ ሓውና፣ እግዚኣብሔር ይመስገን። እስከ በቃ ሎሚ ንሱ ዘገርም ናይ እግዚኣብሔር ምኽሪ ከምጽኣልና እዩ። ምኽንያቱ እቲ ልዑል እዩ ቃሉ ዝህብ። እግዚኣብሔር ይመስገን። ማንም ሰብ ንህይወት ንዕረፍቲ ዝኸውን ቃል ኣየምጽእን እዩ። እቲ ልዑል ግን ንህይወት ንዕረፍቲ ዝኸውን ቃል የምጽእ። እግዚኣብሔር ይመስገን። ስለዚ በቃ ንማቲ ሓወይን ንመንፈስ ቅዱስን እዚ ቦታ እዚ ክሓድጎ እግዚኣብሔር ይመስገን። እግዚኣብሔር ይመስገን። ከመይ ቀኒኹም? ከመይ ቀኒኹም? ናይ መንእሰያት ፕሮግራም ይመስለኒ። ከመይ ቀኒኹም? ድምፅኹም ገና ኣይወፀን። ከመይ ቀኒኹም? ኢየሱስ ጎይታ እዩ። ኣሜን። እንታይ ደኣ ደኺምኩም ዲኹም? ኢየሱስ ጎይታ እዩ። ብጣዕሚ ጽቡቕ ግዜ ጸኒሕና። ኣምላኽ ባረኽኩም መዘምራን ኩልኹም ብኣምልኾ ክተገልግሉና ጸናሕኩም። ብጣዕሚ ጽቡቕ ግዜ ነይሩ። ብጣዕሚ ደስ ዘብል፣ ዘነቓቕሕ፣ ውሽጥኻ ዘረስርስ። ኣምላኽ መመሊሱ ጸጉ የብዝሓልኩም። ኣሜን። ኣምላኽ ከምዚ ገይሩ ዕድል ካብ ሃበና ድማ ሎሚ ድማ ናይ እግዚኣብሔር ቃል ከምቲ እግዚኣብሔር ብመንፈሱ ዝረድኣና ቃል እግዚኣብሔር ክንካፈል ኢና። ኣሜን። እግዚኣብሔር ሓደ ሓደ ግዜ ኩሉ ነገርሲ በቃ ብዝሓሰብናዮ ወይ ከዓ ብዝርድኣና መገዲ ከይከውን ይኽእል እዩ። ምክንያቱ እግዚኣብሔር ልዕሊ ምርዳእና ስለ ዝኾነ ብብዙሕ ነገር ክንሓልፍ ከለና፣ ብርግጽ ግን ሓደ ነገር ዝፈልጦ ነገር ግን እግዚኣብሔር ንዓይን ንዓኻትኩምን ሰናይ እዩ። ብንሓልፎ ኩሉ እግዚኣብሔር ንዓና እንታይ? እስከ በልዋ ንነፍስኹም። በቃ እግዚኣብሔር ፈጺሙ፣ ፈጺሙ፣ ፈጺሙ ኣብ ህይወትካ ጌጋ ፕላን የብሉን። ምክንያቱ እግዚኣብሔር ተጋጊ ይፈልጥን እዩ። ኣሜን። እንታይ ብሎሲ ኣብ ዕብራውያን 6 ክዛረብ ከሎስ በቲ ዘይሕሱ ኣምላኽ ኢሎ ኣብ ቲቶስ፣ ኣብ ዕብራውያን ከዓ በቲ ክሕሱ ዘይኮነሉ ዘይከኣሎ ኢሉ። በቃ ኣምላኽሲ ክሕሱ ይክእል እዩ። ኣሜን። ኩሉ ቃሉ ተነጊርልና ዘሎ ተስፋታት፣ ኩሉ ቃሉ ተዋሂብና ዘሎ ኪዳንሲ ንዓይን ንዓኻትኩምንሲ ኣይሕሱን እዩ። ኢየሱስ ጎይታ እዩ። ስለዚ ዝነምልኾ ኣምላኽና ከምዚ ዝበለ ዕድል፣ ከምዚ ዝበለ ግዜ፣ ከምዚ ዝበለ ሰማያዊ ነገር ኣዳልዩ ክዕድመና ከሎ እግዚኣብሔር ምሳኺ፣ ምሳይ፣ ምሳና ጉዳይ ስለ ዘለዎ እዩ። እግዚኣብሔር ምሳይ ጉዳይ ኣለዎ እስከ በሉ። እግዚኣብሔር ይመስገን። ቅድሚ ሓስብ ነይረሲ ቅድሚ 19 ዓመት ይኸውን ኣብ ሓደ ቦታ ከለና ሓደ ሰብ፣ ክልተ ሰባት ነይሮም ምስ ከምዚ ዓለማውያን እዮም። ምስ መስከርኩሎም እቲ ሓደ እንታይ ይብለኒ፣ ከምዚ ነዊሕ ዝሓለፈ እዩ ማለት ብብዙሕ ነገር ዝሓለፈ እዩ፣ ብብዙሕ ጭንቂ፣ ብዙሕ ጸገም፣ ብብዙሕ ዓለማዊ ትምኒት፣ ወልፊ፣ ብዙሕ ነገር ዝሓለፈ እዩ። ኤኒወይ ኣምላኽ ረዲእዎ ግን እግዚኣብሔር ብመንፈሱ ተንኪፍዎ ምስ ተቐየረ ሓደ ነገር ኢልኒ። ብጣዕሚ ከዓ ዘይርስዓ፣ like 19 years now። ሕጂ እንታይ ኢልኒ? ማቲ ኢልኒ፣ እዚ ኩሉ ዘበነይ ዘጥፋእኽዎሲ ኣቐዲመ ንጎይታ ፈሊጠዮ እንተ ዝኸውን ነይረስ እዚ ኩሉ ቃንዛ፣ እዚ ኩሉ ስቓይሲ ኣይምሓለፍክዎን ነይረ ኢልኒ። ሓደ ነገር ክነግረኩም፣ ንስኻትኩም ዕድለኛታት ኢኹም። እስከ ኣሜን ዶ ክሰምዕ? ክነግረኩም፣ ብንእስነትኩም ንጎይታ ፈሊጥኩም፣ ንጎይታ ተቐቢልኩም፣ ንጎይታ ክትስዕቡ ምጭካንኩምን ምውሳንኩምን ክነግረኩም ኣይክእልን። ካብ ክንደይ ክፍኣት ከም ዘምለጥኩም፣ ካብ ክንደይ ስቓይ ከም ዘምለጥኩም፣ ካብ ክንደይ ቃንዛ ከም ዘምለጥኩም። እግዚኣብሔር ብንእስነትካ ከጓነፈካ እቲ ዝዓበየ በረኸት እዩ። ተረዲእኩም? ምናልባት ሕጂ ከይርድኣኩም ይኽእል እዩ። ብብዙሕ ነገር ምስ ሓለፍካ ግን በቃ ይርድኣካ። ማለትሲ እግዚኣብሔር ኣብ ንእስነተይ ክረኽቦ ምኽኣለይ፣ እሱ ንዓይ ክረኽበኒ ምኽኣሉ፣ ንጎይታ የሱስ ክርስቶስ ብንእስነተይ ክፈልጦ ምኽኣለይሲ በቃ እቲ ዝዓበየ በረኸት እዩ። ኢየሱስ ጎይታ እዩ። ኣሜን። ስለዚ ሓደ ነገር ኣርጊጽ ክነግረኩም ዝደሊ ክመስል ይኽእል እዩ። ነገራት፣ ኩነታት ብብዙሕ ነገር ብናይ ደገ ብውሽጢ ብብዙሕ ጸቕጢ ትሓልፍ ከለኻ ክመስል ይኽእል እዩ። ማለት እቲ ዘለኻዮ ህይወትሲ በቃ ብዙሕ ነገር ከናውጸክ። ግን ሓደ ነገር ክንፈልጦ ዝግብኣና እግዚኣብሔር ሰናይ እዩ። ኣነ ንሓደ ሰብ እየ ዝዛረብ ዘለኹ። እግዚኣብሔር ንህይወተይ ሰናይ እዩ። ብዝሓልፎ ኩሉ እግዚኣብሔር ንዓይ ሰናይ እዩ። ክብሪ ንጎይታ ይኹን። እንኳዕ እግዚኣብሔር ብንእስነትና ረኸበና። እንኳዕ እግዚኣብሔር ብንእስነትኩም ረኸበኩም። እስከ ንጎይታ ብእልልታ፣ ብጣቕዒት፣ ብዝኾነ በቃ ንእግዚኣብሔር ኣመስግንዎ። ኢየሱስ ጎይታ እዩ። ከምዚ ናተይ ከዓ ዕድመ ቁሩብ ሕልፍ ዝበለትኩም ከዓ ከም ካሌብ፣ ሓይለይ ከምኡ ኢልኩም ከዓ እንታይ ደኣ ኣመስግንዎ። ኢየሱስ ጎይታ እዩ። ክብሪ ንጎይታ ይኹን። ኢየሱስ ጎይታ እዩ። ከምቲ እንታይ ሽሙ ዝተነግረና ሰለስተ ሰናብቲ ኣለዋና ኣገልግሎት። ኣተሓሕዝ ኣቢለ ቃል ኣምላኽ ከገልግለኩም እየ። ዕዉት መንእሰይ ዝብል ኣርእስቲ ኮይኑ ብሰለስተ መቓቒልናዮ ኣለና ማለት እዩ። እቲ ቀዳማይ ንሪኦ ሓሳብ እቲ ኢንዲቪጁዋል ሪስፖንሲቢሊቲ ዝብል ኮይኑ ኣብ ትሕቲኡ ከዓ ብእምነትካ ምፍላጥ፣ ንእምነትካ ምፍላጥ ወይ ከዓ ምስ መንነት ዝተተሓሓዘ ኣርእስቲ ክኸውን ከሎ፣ እቲ ካልኣይ ከዓ እምነትን መንእሰይን እቲ ቀዳማይ እዩ። እቲ ካልኣይ ከዓ እምነትን፣ ሶሪ፣ እምነትን መንእሰይን ተቐዳመይቲ ሎሚ ንሪኣ እያ። እታ ካልኣይቲ ንሪኣ ሓሳብ ካብ ኔክስት ከዓ መንእሰይን ዕላምኡን ዝብል እዩ። እታ ሳልሰይቲ ከዓ መንእሰይን ኣገልግሎትን ዝብል እዩ። ስለዚ ተኸታቲሉ ዝኸይድ ትምህርቲ ስለ ዝኾነ ብዝተኸኣለኩም መጠን ምስዚ ትምህርቲ እዚ ፍሎ ግበሩ። ኣሜን። ሓደ ነገር ግን ክነግረኩም፣ እዚ ትምህርቲ ምስ ወዳእና ነፍሲ ወከፍና ተዓጢቕና ክንወጽእ ኢና። ኣሜን። ተዓጢቕና ንእግዚኣብሔር ክነገልግል ኢና። ምኽንያቱ እቲ ናይ መወዳእታ ዕላማ እንታይ ምዃኑ እዩ? እስኻ ኣብ ምድሪ ዕላማ እግዚኣብሔር ምፍጻም። ዋላ ሓንቲ ካልእ የለን። ተመሃርና፣ ለይትን መዓልትን እግዚኣብሔር ተመዓደና፣ ኩሉ ተኾነ ንምንታይ? ንጥቕመይን ንጥቕምኹምን እዩ። ኣብ መወዳእታ ሲ ፍቓድ እግዚኣብሔር ኣብ ህይወተይ ኣብዚ ምድሪ እዚ ፈጺመ እንታይ ምግባር እዩ? ምሕላፍ እዩ። ስለዚ ፕሊስ፣ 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 with great expectation በቃ እግዚኣብሔር ሲ ናብ ሓደ ምዕራፍ ከብጽሓኒ እዩ፣ ናብ ሓደ ምዕራፍ ከሳግረኒ እዩ። ህይወተይ ዝጠቅም ህይወት ክኸውን እዩ፣ ጽልዋ ዘለዎ ህይወት ክኸውን እዩ ብዝብል ናይ ዕላማ ምርዳእ ሒዝና ኣብዚ ግዜ እዚ ንመንፈስ ቅዱስ ክንጸባብዮ ይግብኣና። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣምላኽ ይባረኽ። ሰማይን ምድርን ዝፈጠረ እግዚኣብሔር ስሙ ይባረኽ። ከም መበገሲ ጥቕሲ ዝኾነና ካብ ቀዳማይ ጢሞቴዎስ ምዕራፍ 4 ክንርኢ ኢና። ካብ ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 6 ዘሎ ሓሳብ ክንጅምር ኢና። እንታይ ይብለና? ነቶም ኣሕዋት እዚ እንተ ኣረኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ህያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቆ። ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልምማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወት እዚኣን ነታ ትመጽእ ኸኣ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባሉን ብኹሉ ግቡእ እዩ። በቲ ንኹሉ ሰብ ምናዳ ግና ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና። እዚ ኣዝዝን መሃርን ነቶም ኣመንቲ ብቓልን በካይዳ ብፍቕሪ ብእምነት ብንጽህና ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ ኢልዎ። ስለዚ ሕጂ ኣብዚ እንታይ ዝብለና ዘሎ? ጳውሎስ ነቲ ብእምነት ብክርስቶስ የሱስ ወዱ ዝኾነ ጢሞቴዎስ ምዕዶ እዩ ዝህቦ ዘሎ። እንታይ እዩ? ከም መንእሰይ ኣገልጋሊ ጢሞቴዎስ ሲ ጳውሎስ ኣብ ልዕሊኡ ዝነበሮ ዕላማ እንታይ ነይሩ እንድሕር ተልናስ፣ ጢሞቴዎስ ሲ ከምቲ እግዚኣብሔር ዝኣለመሉ ዕላማ ሒዙ ብሓቂ ከምቲ እሱ ንእግዚኣብሔር ብጸጋን ብፍቓድ ኣምላኽ ብዕላማ ኣምላኽ ኣገልጊሉ ዝሓልፍ ዝነበረ፣ ከምኡ ድማ እሱ ድማ ናቱ ፉትስቴፕ ተኸቲሉ ሲ ከመይ ገይሩ ዕዉት ናይ ኣምላኽ ሰብ ኮይኑ ክወጽእ ኣለዎ ብዝብል እዩ ሜንተር ዝገብሮ ዘሎ ማለት እዩ። ስለዚ ሓደ ሓደ ግዜ ከምዚኦም ሰባት ብሓቂ ብርግጽ የድልዩና እዮም። ንርእስና ሲ ኣግዚእናስ ከም ሜንተርና ርኢና ብሓቂ ብብዙሕ ነገር እንዳመዓዱ እንዳመሃሩ ናብቲ እግዚኣብሔር ዝርእየልና ናይ እግዚኣብሔር ሓሳብ ዘብጽሑና ሰባት ብጣዕሚ እዮም ዘድልዩና። ስለዚ እቲ ኣሰማምዓና ከምኡ ክኸውን ኣለዎ። በቃ ሓደ ነገርሲ ዳይሬክሽን ክወስድ እየ ዝብል ኣረዳድኣ ክህልወና ክኽእል ኣለዎ። ከምኡ እዩ ከዓ ዝብሎ ዘሎ። ክምዕዶ ከሎሲ በቃ ንሓደ እኳ ንእስነትካስ እንታይ ይግበራ? ኣይንዓቃ። ብኻልእ ኣባህላ እንታይ ማለት እዩ? ዕዉት ንእስነትን ዘይዕዉት ንእስነትን ፍልልዩ እንታይ እንድሕር ተልና ምርጫ እዩ። ዕዉት ማለት ኣይንዓቃ ማለት ኢንፍሉዌንሻል ዝኾነ ዩዝ ክትሓልፍ ትኽእል ኢኻ። ኢንፍሉዌንሻል ዘይኮነ ከዓ ዩዝ ወይ ከዓ ንእስነት ክትሕልፍ ትኽእል ኢኻ። ከም ኣመንቲ እየ ዝዛረብ ዘለኹ። እዚ ከዓ ንምንታይ እዩ? ኣብዚ ሓሳብ እዚ ጳውሎስ ዝነግሮ ዘሎ ንጢሞቴዎስ ከመይ ዓይነት ኢንፍሉዌንሻል ሰብ ኮይኑ ንኽሓልፍ እዩ ዝምዕዶ ዘሎ። ማለት ኣብ ፍቓድ ኣምላኽ ዝኣተወ ህይወት ሒዙሲ ከመይ ገይሩ ንኻልኦት ከም ዝጸሉ እዩ ዝምህሮ ዘሎ፣ ዝምዕዶ ዘሎ። ማዕዳ እዩ። ስለዚ ሎሚ ድማ እግዚኣብሔር ከም ዝሃበና ዕድል ከዓ ነዚ ነገር እዚ ክምዕደኩም እየ ኣብዚ ዘለኹ። በቃ ዕዉት ዝኾነ ናይ ንእስነት ህይወት ክተሕልፉ እየ ዝደሊ። ንምንታይ እንድሕር ተልኩም እግዚኣብሔር ንዓኻትኩም ዘለዎ ዕላማ በቃ ካባኹም፣ ኣባኹም ጥራይ፣ በቃ ንዓኹም ጥራይ ዘይኮነስ ካባኹም ሓሊፉስ ንወለዶ ዝኸውን ዕላማ እግዚኣብሔር ስለ ዘለዎ እዩ። ትኽክል እዩ ሓቀይ? It's not ambition, it's a fact. እቲ ትኽክለኛ ነገር እዩ ዝነግረኩም ዘሎ። ሕጂ ምርጫ እዩ። ኣብዚ ሕጂ ክተስምረላ ዝደሊ ቀዳመይቲ ፖይንት እንታይ ኢለኩም ኣለኹ? ኣብዚ ሓሳብ እዚ፣ ናብዚ ሓሳብ ክንጥርንፍ ኢና። ኣብዚ ሓሳብ እዚ ዝገልጸሉ ዘሎ፣ ዘረድኦ ዘሎ ንምንታይ እዩ እንድሕር ተልናሲ፣ በቃ ጢሞቴዎስ ተራ ሰብ ኮይኑ ክሓልፍ ጳውሎስ ኣይደለየን። ከምቲ ኣብ ዓለም ዘሎ፣ ከምቲ እቶም ካልኦት ዝኸዱ ኣካይዳ ክኸይድሲ ኣይደለዮን። ነይሮም እኮ ካብ ዕላል ኣንስቲ፣ ካብ ቅለት፣ ካብዚ ኩሉ ርሓቕ እኮ ዝብሎ ዘሎ እኮ ኣብ መንጎ እቶም ኣሕዋት እኳ እዩ። ኣብ መንጎ እቲ ማሕበር እኳ እዩ። ግን ጳውሎስ ግን ንጢሞቴዎስ እንታይ እዩ ዝብሎ ዘሎ? "I don't want to be like them." ከምኦም በቃ ስቕ ኢልካ ተራ ዝኾነ ህይወት ሲ ክትነብርሲ ኣይደልየካን እየ። በቃ that's it። እንታይ ዓይነት በረኸት እዩ በጃኹም? Somebody speak on your life። ኣብ ህይወትካ ሓደ ሰብ ከምዚ ኢሉ ኢንፍሉዌንሻል ዝኾነ ነገር ክዛረብ ከሎ ካብ ዝዓቢ በረኸት የለን። One of the greatest problem ኣብዚ ጀነሬሽን እዚ፣ ፓርት ኦፍ ናይቲ ጀነሬሽን ኣነ ስለ ዝኾንኩ፣ ብጣዕሚ ዝገርሞ ነገር፣ it is everybody is commentator እዩ። በቃ ኮሜንታተር፣ በቃ ኮመንት ጥራይ ዝህብ። Nobody want to take responsibility። ናይ ገዛእ ርእሱ ኢንዲቪጁዋል ሪስፖንሲቢሊቲ ክወስድ ዝደሊ ሰብ በቃ ዳርጋ የለን። The same pattern ከዓ ስለ ዝስዕብ ኩሉ ሰብ፣ ሰብ ካብቲ ዝሪኦ ስለ ዝኸይድ ከዓ the same pattern እንዳተኸተለ ከዓ ሰብ ከዓ ኸይድ። ምክንያቱ ናይ ኣያታትካ እንዳረኣኻ ኢኻ ትኸይድ። We have to isolate ourselves። ካብዚ ነገር እዚ፣ ካብዚ ሕውስውስ ዝበለ ኣካይዳ፣ we have to separate ourselves። ርእስናስ ካብዚ ዝተደባለቐ ህይወትሲ ርእስናስ ፍልይ ክነብል ኣለና። It has፣ በቃ ከምኡ እዩ ነይሩ ኣብ ግዜ ጳውሎስ፣ ሕጂ ከዓ ከምኡ እዩ። ምንም ዝልወጥ ነገር የለን። ብጣዕሚ ዘሕዝን እዩ። ሓደ ነገር ክንርድኦ ዝግባኣና፣ ጢሞቴዎስ ሜንተረ ኢሉ፣ በቃ ናተይሲ፣ he is my፣ በቃ እንታይ ሽሙ ኢሉ ዝኣመነሉ፣ እሞ ኣብ ትሕቲኡ ህይወቱ ከይተረፈ ሂቡ፣ ምስ ቲቶስ፣ ምስቶም ካልኦት ብጾቱ ሂቡ ኣብ ትሕቲኡ ኮይኑ ዘገልግሎ ዝነበረ ሰብ እዩ። ብርግጽ ከዓ ጢሞቴዎስ እንድሕር ተሪኢኹሞ፣ ናይ ጳውሎስ ሪፍሌክሽን እዩ። እቲ ኣብ ጳውሎስ ዝነበረ ጸጋ ኣብ ጢሞቴዎስ ከዓ ትሪእዎ። ስለዚ ኣብዚ፣ እንታይ ይብሉ መሓሩ፣ ስርዓት ኣልቦኛ ዝኾነ፣ ምንም በቃ ሕውስውስ ኣብ ዝበለ ጀነሬሽን ማለት እዩ፣ ክተምልጡ እግዚኣብሔር ሎሚ ቃሉ ሰደልኩም ኣሎ። I'm telling you, I'm serious. I'm serious. Because እግዚኣብሔር ከምዚ ዓይነት መለኮታዊ ዝኾነ ህይወት ዝሃበና ተራ ህይወት ክንነብር ኣይኮነን። በቃ ስቕ ኢልካ መጺኻ ምኻድ ኣይኮነን። በቃ ንኸምኡ ይኮንና እንተጸዊዕና። እቶ እቶም ካልኦት ከምኡ ክኾኑ ይኽእሉ እዮም። ኣነ ግን እነግረኩም ኣለኹ፣ ፓርት ናይዚ ሚኒስትሪ፣ ናይዚ ኣገልግሎት፣ ናይዚ ማሕበር ከም መንእሰያት ኣነ ከም ምዕባይ ሓውኹም ኮይነ ክምዕደኩም ዝደልዮ ነገር እንታይ እዩ? Don't waste your time. Don't waste your time. ብዝኾነ ነገር ግዜኹም ኣይተቃጽሉ። There is no time. ግዜ ዝበሃል ነገር የለን ሕጂ። ምናልባት መንእሰያት ስለ ዝኾንኩም ጽባሕ ኣርክበሉ ገለ ትብልዎ ነገር ክኸውን ይኽእል እዩ። No, there is no time. እግዚኣብሔር ዝሃበና ዝበለጸ ግዜ፣ ዝበለጸ ሰዓት፣ ዝበለጸ ዕድል እዚ እዩ። ብዛዕባ ጽባሕ ኣይፈልጥን እየ፣ ንስኹም እውን ኣይትፈልጡን እዮም። እግዚኣብሔር ግን ሎሚ ኣዝዩ ብሉጽ ዝኾነ፣ ክቡር ዝኾነ ከምዚ ዓይነት ዕድል ዝሃበና፣ ዕላማ እግዚኣብሔር ፈሊጥና፣ ዕላማ እግዚኣብሔር ተቐቢልና፣ ዕላማ እግዚኣብሔር ሒዝና፣ ርእስና እንዳለወጥና፣ እንዳዓበና ምእንቲ ክንከይድ እዩ። ስለዚ ንጢሞቴዎስ ኣብዚ እንታይ ኢልዎ? ኣምልኾ ኣላምዳ። Train yourself. ትሬኒንግ እዩ። That's why እዚ ትሬኒንግ እዚ ንዓና ተዳልዩልና ዘሎ። እዚ ትሬኒንግ ተዳልዩልና ዘሎ፣ እዚ ስልጠና ተዳልዩልና ዘሎ ንኸምኡ እዩ። ርእስና ብኣምልኾ ኣላሚድናሲ ከመይ ጌርናስ ናብቲ መንፈሳዊ ነገር እንዳኣተና፣ ከመይ ጌርና ርእስናሲ ኣብቲ መለኮታዊ ዝኾነ ናይ እግዚኣብሔር ሓሳብ ኣእቲና፣ ካብቲ ዓለማዊ ኣካይዳ ተፈሊናሲ ኣዝዮም በቃ ንእግዚኣብሔር ዝጨከኑ ሰባት ኮይኖም ብእምነት ምእንቲ ክንወጽእ እዩ። ኣሜን ዶ ክሰምዕ? ኣሜን ዶ ክሰምዕ? ኣባይ በሉ እስከ። እግዚኣብሔር በሉ። ዓቢ ዕላማ ኣለዎ። እግዚኣብሔር ኣባይን ኣባኻትኩምን ዘቐመጦ ፍሉይ ዕላማ ኣለዎ። ነፍሲ ወከፍ ሰብ ኣነ በሉ ዝብለኩም ንምንታይ እዩ? ምኽንያቱ እግዚኣብሔር ኢንዲቪጁዋል ስለ ዝፈልጠና እዩ። ከምዚ ጭፍልቕ ኣቢሉ ዘቐመጠና ሰባት ኣይኮናን። ነፍሲ ወከፍና ፐርፌክትሊ ዲዛይን ዝኾንና ሰባት ኢና። ብነፍሲ ወከፍ ዕላማ ዝተሓረና ሰባት ኢና። That's why እዩ ድማ እግዚኣብሔር ንውልቅና እንታይ ዝገብረና ዘሎ? ዝዛረበና ዘሎ። እግዚኣብሔር ይመስገን። ኢየሱስ ጎይታ እዩ። ስማዓኩም ኣሎ ምሽ? ካብ ዕላል ኣንስትን ቅለትን ገለ ካብዚ ኩሉ ተራ ዝኾነ ነገር ውፃእ ምስ በሎ፣ ኢሚድየትሊ ዝሃቦ ኢንስትራክሽን፣ ኢሚድየትሊ ዝሃቦ ትእዛዝ እንታይ እዩ? ወይ ከዓ ኣድሞኒሽን፣ ምኽሪ እንታይ እዩ እንድሕር ተልና፣ እዘን ዝነገረና ብቓል ኢሎ፣ በካይዳ ኢሎ፣ ብፍቕሪ፣ ብእምነት፣ ብንጽህናውን ኣርኣያ ኩኖ። በቃ ደድሕሪ እዚ ነገር እዚ ማለት መንፈሳዊ ነገር እዩ። እዚ መንፈሳዊ ነገር እዚ፣ ናይዚ መንፈሳዊ ነገር እንዳተረዳእና፣ ናብዚ ነገር እዚ፣ ናብዚ መንፈሳዊ ዓለም እዚ፣ ናብዚ መንፈሳዊ ርድኢት፣ ናብዚ መንፈሳዊ ፍልጠት፣ ናይዚ ኩሉ ኣካይዳ ናብ ከምዚ ነገር እንዳኣተና ክንመጽእ ከለና፣ ህይወትና እንታይ እንዳኾነ እዩ ዝመጽእ ተይልኩም፣ እንዳተለወጠ ከይተረዳኣና ዕላማ እግዚኣብሔር ዘፈጽሙ ሰባት ኮይና ኢና ንርከብ። ስለዚ እንታይ ማለት እዩ? ብኻልእ ኣባህላ ኣብዚ ዓለም እዚ ካባይ ጀሚርኩም ኒውትራል ሰብ የለን። ወይ ኣብ ተራ ነገር እዩ ዝርከብ፣ ወይ ኣብ ዝኸበረ ነገር እዩ ዝርከብ። ስለዚ ኒውትራል ኮንካ፣ መንጎኛ ኮንካ ምኻድ የለን። You gotta think this thing. ኣብ ኣእምሮኹም ክትሓስብዎ ዘለኩም መንእሰይ እየ። I have to decide where I'm going ክንብል ክንክእል ኣለና። ናበይ ገጸ እየ ዝኸይድ ዘለኹ? እዚ ሒዘዮ ዘለኹ መገዲ ሲ ብሓቂ ዘዕውተኒ መገዲ ድዩ? በዚ ህይወት እዚ ኣትየ ድየ ፕራክቲስ እንዳገበርኩ ድየ ዝነብር ዘለኹ፣ ወይስ እንዳምሰልኩ ስቕ ኢለ በቃ ተመሳሲለ ዝኸይድ ዘለኹ? ኣምላኸይ ግን እንታይ ኢሉ መስለኩም? በታ ትኸደላ መገዲ እንታይ ዝገብረካ? ዝመርሓካ። በቃ ነቲ ዝጠቅም ድማ እንታይ ዝገብረካ? ዝምህረካ ኢልዎ። ኢየሱስ ጎይታ እዩ። ናተይ ኣምላኽ፣ ናተይ ናትኩምን ኣምላኽ እንታይ ይመስለኩም? ዝጠቅም ዝምህረና፣ እቲ ክንከደሉ ዝግባኣና ድማ ዘርእየና ኣምላኽ እዩ። ስቕ ኢልና ተራ ዝኾነ ኣካይዳ ክንነብር እግዚኣብሔር ብፍጹም ኣይሓርየናን ኣይመረጸናን። ኢየሱስ ጎይታ እዩ። ክብሪ ንጎይታ ይኹን። እዚ ምስ በሎ ሕጂ እታ ፖይንት ብጣዕሚ ከም መንእሰይ ሓደ ነገር ክርድኣኩም ዝግብኦ፣ ከም ህይወትኩም ክርድኣኩም ዝግብኦ፣ እቲ the first step ማለት፣ ከም ያንግ ጀነሬሽን ብሓቂ ዕዉት ዝኾነ ዲፈረንስ ዘለዎ ፍልይ ዝበለ ህይወት ሒዝኩም ናይ ብሓቂ ንእግዚኣብሔር ዘኽብሩ ሰባት ኣብ ህይወትኩም ክትኮኑ እንድሕር ተደሊኹም፣ እታ ቀዳመይቲ ስቴፕ፣ the first step እንታይ ይመስለኩም? ከም ኣመንቲ ማለት እዩ። You have to be sure of your identity. ብዛዕባ ናትኩም ብእምነት ዘለኩም መንነትኩም ሲ ኣዝኹም ርግፀኛታት ክትኮኑ ክትክእሉ ኣለኩም። ብመንነቱ ርግፀኛ ዝኾነ መንእሰይ ጥራይ እዩ ጽባሕ ንግሆ ኣብ ቅድሚ ዝተፈላለየ ቻለንጅ ደው ክብል ዝኽእል። ብመንነቱ ርግፀኛ ዘይኮነ መንእሰይ ወይ ኣማኒ ኦልዌይስ ኣብ ናይ ላይፍ ቻለንጅ እንታይ ዝኸውን እንተኢልኩምኒ፣ ተሰዓሪ እዩ ዝኸውን። ኩሉ ሳዕ ግን ብእምነቱ፣ ብናቱ እግዚኣብሔር ብዝሃቦ መንነት ርግፀኛ እንዳኾነ ዝኸይድ ኣማኒ መንእሰይ ግን ዝተፈላለየ ነገር ኣብ ህይወቱ እንተመፀ ኣይድፋእን እዩ። ኣብነታት ክህበኩም እየ ደሓን። ኣብዚ ሕጂ እዚ ስለ ዝኾነ እንታይ ይብሎ ኣሎ መስለኩም? ጳውሎስ ንጢሞቴዎስ ክነግሮ ከሎ ሓደ ሓሳብ፣ ሓደ ቃል ሂብዎ ኣሎ። ኩላህና ብሓንሳእ ኮይንና ክንሪኦ ኢና። ኣብ ምዕራፍ 3 ካብ ቁፅሪ 1 ብምንባብ ዝተሓባበረኒ ሰብ ወይሲ ማይክ ክበኩም ትሰርሕ እያ መስለኒ። ቀልጥፍ ኢልና ክንውድእ ምእንቲ። ካልኣይ ጢሞቴዎስ ምዕራፍ 3 ካብ ቁፅሪ 1። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘይማሱ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ። እቶም መልክዕ ኣምልኾ ዘለዎም፣ ነቲ ሓይሉ ግና ዝኸሕድዎ፣ ናብ ኣባይቲ ህሩግ እናበሉ ሓጢኣት ዝመልአን ብብዙሕ ትምኒት ዝደፍኣን ኩሉ ሳዕ ዝመሃራ፣ ናብቲ ፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማርኹ ካብዚኣቶም እዮም እሞ፣ ካብ እዚኣቶም እውን ርሓቕ። ቅጽል። ከምቲ የኣይናስ ኣይምብራሲን ንሙሴ እተቃወሞ፣ እቶም ኣእምሮኦም ዝጠፍአ፣ ብእምነት ዘይተፈተኑ ሰባት ድማ ከምኡ ነታ ሓቂ ይቃወምዋ ኣለዉ። ግናኸ ከምቲ ናይ እቲኣቶም ዝኾነ ከኣ፣ እቲ ዕሽነቶም ንኹሉ ክገልጽ እዩ እሞ፣ ካብኦም ኣሕሊፎም ኣየስልጡን። ኣየስልጡን እዮም። ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ ኣጸቢቕካ ሰዓብ። ኣብ ኣንጾክያ፣ ኢቆንዮምን ሊስጥራን ዝበጽሓኒ ስደተይን መከራይን ከምዚ ዝበለ ስደት ጾርኩ። ጐይታ ግና ካብ ኩሉ ኣድሓነኒ። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባት ጠበርትን ግና እናሰሓቱን እናሰሓቱን ናብ ዝገደደ ክበጽሑ እዮም። ንስኻ ግና ካብ እነመን ከም ተማሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ክለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ተማሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ኢሉና። ስለዚ ሕጂ ኣብዚ ቃል እዚ ንሪኦ ዘለና እንታይ ይመስለኩም? ኣብዚ ወለዶ እዚ ዝዛረበሉ ዘሎ ሲ፣ ኣብቲ ዳሕራይ ዘመን ሲ፣ ከምዚኦም ዓይነት ሰባት ሲ ክመጹ እዮም። ከምዚ ዝበለ ጀነሬሽን ሲ ክመጽእ እዩ። ርኢኹም ኣለኹም ሓቂ? እቲ ኩሉ እቲ ንሪኦ ዘለና ሕጂ ትምኒት ገለ ኩሉ ዝበሎ ነገር ሲ ብምሉእ ርኢና ኣለና ሓቂ? ኣብዚ ቃል እዚ ከም ንሪኦ ዘለና ሲ ኩሉ እንታይ እሞ ዘይገለጾ? ተፈኽነንቲ፣ ፈተውቲ ገንዘብ ብምሉእ ዘርዚርዎ ኣሎ። ሕጂ ኣብዚ ጀነሬሽን እዚ ግን፣ ኣብዚ ወለዶ እዚ ኾንካ ግን ንእግዚኣብሔር ሲ ክትስዕብ ትኽእል ኢኻ እዩ ዝብሎም ዘሎ። ተረዲኹም ኣለኹም? ኣብዚ ወለዶ እዚ፣ ኣብዚ ዝተበላሸወ ወለዶ፣ ዝረኸሰ ወለዶ፣ እግዚኣብሔር ዘይርድኦ ወለዶ፣ ምንም በቃ ፍቕሪ ገንዘብ ተዘይኮይኑ ካልእ ዘይርድኦ ወለዶ፣ ዝተበላሸወ፣ ኣምልኾኡ ዝጠፍኦ፣ ኣብዚ ወለዶ እዚ ኮንካሲ ንእግዚኣብሔርሲ ክትስዕብ ትኽእል ኢኻ እዩ ዝብሎ ዘሎ። ንስኻ ግና ኢልዎ፣ እዚኣቶም ከምዚኦም፣ ንስኻ ግና ኢልዎ፣ ንብረተይ፣ ንዓቕለይ፣ ንፍቕረይ እንታይ ገበርካ? ሰዓብካ። ስለዚ ሓደ ነገር ክርዳእና ዝግብኦ ነገር እንታይ መስለኩም? ኣብዚ ኣብ ደገ ተበላሹ ዘሎ ናይ ዓለም ህይወት ዋላ ክንዲ ዝተበላሾ ይበላሾሲ፣ እንድሕሪ ብሓቂ መንነትካ እንድሕር ፈሊጥካስ፣ ካብዚ ጀነሬሽን እዚ ዲስቲንጉሽ ኮንካ ርእስኻን ንኻልኦትን እተድሕን ሰብ ክትከውን ትኽእል ኢኻ። ስለዚ ሕጂ እንታይ ይመስለኩም? ንኣና ስራሕ፣ እዚ ወለዶ እዚ ተበላሽዩ፣ ኣብዚ ግዜ እዚ መንፈሳውነት የለን፣ ኣብዚ ግዜ፣ ኖ፣ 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 ከምኡ ዝበሃል ነገር የለን። ኣብዚ ወለዶ እዚ ዘምልጡ ሰባት ኣለዉ። ኣሜን ዶ ክሰምዕ? እስከ ኣነ ሓደ ካብኦም ይበል። ሕጂ እቲ ናህና ስራሕ፣ እቲ ናህና ግቡእ እንታይ ይመስለኩም? እቲ ብክርስቶስ የሱስ ዝረኸብናዮ ናይ ምድሓን ህይወት ንዕኡ እንዳፈለጥና፣ ኣጸቢቕና እንዳተረዳእና፣ ኣብቲ መንነትና እንዳጸናዕና፣ ብህይወትና እንዳተቐየርና፣ ነቲ ዝጠፍእ ዘሎ ናይ ዓለም ሲስተም እንታይ ምግባር እዩ? ምልዋጥ እዩ። ስለዚ we are not disadvantaged people። ንሕናሲ ቪክቲም ኣይኮናን። ማለት ኣብ ደገ ዘሎ ጽልዋሲ ንሕና ኢና ነቲ ኣብ ደገ ዘሎ ጽልዋ ክንጸሉ ዝግብኣና ደኣ እምበር፣ በቲ ኣብ ደገ ዘሎ ጽልዋ ኣይኮናን ንሕና ክንርበሽ ዝግብኣና። ኣንጻር እዩ። ተረዲኹም ኣለኹም? ሕጂ the more እንድሕሪ እዚ ቃል እዚ እንዳበርሓልና ተኸይዱ፣ እዚ ወንጌል እዚ እንዳበርሓልና ተኸይዱ፣ እዚ ዝብለና ዘሎ ምድሓንና እንታይ ከም ዝኾነ እንዳፈለጥና፣ እንታይ ምሎ? ኣጸቢቕካ ፍለጥ ኢሎ። በቃ ጽቡቅ ገይሩ እንዳተረዳእካ እንድሕር መጺኡ፣ ጽቡቅ ጌርኩ እንዳፈለጥካዮ እንድሕር መጺኻ፣ እቲ ደጋዊ ነገርሲ ንዓኻስ ፑሽ ክገብረካ ኣይክእልን እዩ። ብፍጹም። ምኽንያቱ ካብቲ ብደገ ዘሎ ጥፍኣትሲ እቲ ኣብ ውሽጥኻ ዘሎ ህይወት ይዓቢ ስለ ዝኾነ። ሕጂ እንድሕሪ ሹር ተዘይኮንካ ግን ዝኾነ ነገር እዩ በቃ እንታይ ሽሙ ዝገብረካ፣ ዘሰንብደካ። ዝኾነ ነገር እዩ ዝደፍኣካ። ሕጂ እቲ ኣብ ደገ ዘሎ ሽግርን እቲ ኣብ ደገ ዘሎ ርኽሰትን እቲ ኣብ ደገ ዘሎ ሞትን እቲ ኣብ ደገ ዘሎ ጥፍኣት ኣይኮነን ንኣና ፕሮብለም። ንኣና ፕሮብለም ክነግረኩም፣ በቃ ኣብዚ ነገር እዚ ጽቡቅ ጌርና ነዚ ነገር ስለ ዘይተረዳእና ጥራይ። ናይ ኖሌጅ ፕሮብለም፣ ናይ ኣንደርስታንዲንግ ፕሮብለም። The more እንድሕር እዚ ነገር እዚ እንዳፈለጥና እንድሕር መጺና፣ the more እዚ ነገር እዚ እንዳተረዳእና ተመጺኡ፣ እንታይ ኢና ንኸውን መስለኩም? ንሕና ኢና ነሰንብዶ ነቲ ብደገ ዘሎ። ኣረ ኣሜን ዶ ክሰምዕ? ምኽንያቱ ንሕና ኣብ ውሽጥና ዝተቐበልናዮ ምድሓን ማለት እዩ። ህይወት ናይ እግዚኣብሔር፣ ህይወት ናይ ክርስቶስ ማለት እዩ። ብፍጹም በቃ ክብጻሕ ዘይክእል እዩ። በቃ ንዘለኣለምሲ እንዳመስገናሉ ንነብሮ ህይወት ኢና ተቐቢልና። ንዘለኣለም በቃ ንዘለኣለምሲ ዘሚርና ዘይንውድኦ ህይወት ኢና ተቐቢልና። ሕጂ እንታይ ይብሎ ግን ኣሎ መስለኩም? እተን ካብ ንእስነትካ ጀሚርካ ዝተቐበልካየን ዝፈለጥካየን ጽሑፋትሲ በአን ጌርካ ኢልዎ። በአን ጌርካ፣ በተን ቅዱሳን ጽሑፋት ጌርካ ኢልዎ። በአን ጌርካ እንዳፈለጥካ፣ እንዳተረዳእካ፣ ኣብኡ ድማ እንዳጸናዕካ ክትመጽእ ከለኻ ጥራይ እዩ እቲ ናይ ኣምላኽ ህይወት ኣባኻ እንዳዓበየ፣ እቲ ብክርስቶስ ዝተፈጸመ ህይወት ኣባኻ እንዳዓበየ፣ እቲ ብክርስቶስ ዝረኸብካዮ ናይ እግዚኣብሔር ክብሪ ኣባኻ እንዳዓበየ፣ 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 እንዳዓበየ ናይ ኣምላኽ ሰብ ከኣ ትኸውን። ስለዚ እቲ ከም መንእሰያት፣ ከም ንሕና ከም ዩዝ ጀነሬሽን ማለት እዩ፣ ነቲ ኣብ ደገ ዘሎ እንዳፈራህና ክንከይድ ዘይኮነ ዝግብኣናሲ፣ እቲ ኣብ ውሽጥና ዝተቐበልናዮ ናይ እግዚኣብሔር ህይወት እንታይ ምዃኑ ምምርማር፣ ምጽናዕ፣ ምንባብ፣ ምፍላጥ፣ ምርዳእ፣ እሱ እዩ ናህና ስራሕ። እቲ ካልእ ናትካ ስራሕ እዩ። ናትካ ስራሕ እዚ ብክርስቶስ የሱስ ዝረኸብካዮ ምድሓን ኣብ ክርስቶስ የሱስ ካብ ቃል ኣምላኽ እንዳፈሓርካ ምፍላጥ፣ ምርዳእ፣ ኣብኡ ድማ ምጽናዕ እዩ ናህና ስራሕ። ናይ እግዚኣብሔር ስራሕ ከኣ ብኣና ገይሩ ከኣ ይሓልፍ ማለት እዩ። ሎሚ እነግረኩም ኣለኹ፣ ብጣዕሚ፣ ብጣዕሚ፣ ብጣዕሚ እግዚኣብሔር ዓብዪ ዕድል ዝሃበና ሰባት ኢና። ብጣዕሚ። ምኽንያቱ ኣብዚ ጀነሬሽን እዚ ሲ፣ እዚ ህይወት እዚ ንኽንገልጽ ሲ እግዚኣብሔር ከምዚ ዓይነት ዕድል ሂብኒ፣ ከምዚ ዓይነት ዕድል ሂብና። I'm telling you። በቃ ኦፖርቹኒቲ ኣይሕለፈና ሎሚ። ኣብዚ ቃል እዚ ዓሚቕና ንእቶ፣ ኣብዚ ጽሑፋት እዚ ኣጸቢቕና ንእቶ። እዚ ጽሑፍ እዚ ንኣገልገልቲ ዝተገድፈ ኣይኮነን። ንፍሉያት ሰባት ዝተገድፈ፣ ንወንጌላውያን ዝተገድፈ ኣይኮነን። ናይ ነፍሲ ወከፍና ሓላፍነት እዩ። ኣብዚ ቃል እዚ ክንኣቱ፣ ክንጥሕል። ትፈልጡ ኣለኹም፣ ኣብዚ ቃል እዚ፣ ኣብዚ ምግላጽ እዚ፣ ኣብዚ ምርዳእ እዚ እንዳጠሓልካ ክትከይድ ከለኻ፣ በቃ ህይወትካ እንዳተቐየረት ከይተረዳእካሲ ናብ ፍሉይ ዓለም እንዳኣተኻ ኢኻ ትመጽእ። ኣገልግል እንዳተባሃልካ ፑሽ ኣይትግበርን ኢኻ። ዋይ? ምኽንያቱ እዚ መንፈስ እዚ ኣብ ውሽጥኻ እንታይ ስለ ዝኸውን? ስለ ዝነድድ። ኣሜን ዶ ክሰምዕ? ፍቕሪ ኣምላኽ እንዳበርሃልካ ስለ ዝመጽእ። ሓደ ነገር ክነግረኩም ግን እንታይ ይመስለኩም? እታ ቀዳመይቲ ዝሃቦ ንጢሞቴዎስ ዝነገሮ ነገር ደጊመ ክነግረኩም እየ። ንስኻ ግና ካብ እንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ኢልዎ። በቃ ቅዱሳት ጽሑፋት ፈሊጥካ በቲ ተምሃርካዮን እተረዳእካዮን ጽናዕ። ብኻልእ ኣባህላሲ፣ እቲ ብክርስቶስ የሱስ ብዝተቐበልካዮ ህይወት፣ በቲ ብክርስቶስ የሱስ ዝተቐበልካዮ መንነትሲ፣ ንዕኡ እንዳተረዳእካ፣ ኣብኡ እንዳኣተኻሲ፣ በቲ ብርሃን እቲ ተመላለስ እዩ ዝብሎ ዘሎ። That's why እንታይ ኢለኩም፣ ናይ ምርዳእ ፕሮብሌም እዩ ዘለና ዝበልኩ። ምኽንያቱ የሱስ ክርስቶስ ናይ ሓድሽ ኪዳን ህይወት ሂቡ ተፈጸመ ምስ በለና፣ ኩሉ ወዲ እዩ ኣረኪብና። ስለዚ ድማ እንታይ ነቲ ዘረከበና ነገርሲ እንታይ ግበሮ እዩ ዝብሎ ዘሎ? በተን ጽሑፋት ጌርካ እንታይ ግበሮ? ፍለጦ፣ መርምሮ፣ ተረድኣዮ። ኣብ ዝተረድኣካ ድማ ኣብኡ ድማ እንታይ ግበር? ጽናዕ ኢልዎ። ሽዑ እንታይ ኢልዎ? ናይ ኣምላኽ ሰብ ክትከውን ኢኻ። ኢንፍሉዌንሻል ሰብ ክትከውን ኢኻ። ስለዚ እዚ ጽሑፍ እዚ፣ the more ነዚ ጽሑፍ እዚ እንዳፈለጥኩ ተኸይደ ማለት፣ እቲ ብክርስቶስ የሱስ ዝኾንክዎን ዝኾነለይን እንዳፈለጥኩ፣ ካብዚ ቃል እዚ እንዳተረዳእኒ ክኸይድ ከለኹሲ፣ the more ከኣ እቲ ናይ ክርስቶስ ህይወት ኣባይ እንዳተገልጸ ይኸይድ እዩ ዝብለና ዘሎ። ስለዚ እንታይ ኢለኩም ዓንቶ? ዓወትን፣ ዓወት ናይ ሓደ መንእሰይ ፍልልይ፣ ዕዉትን ዘይዕዉትን እንታይ ኢልና? ቾይስ እዩ፣ ምርጫ እዩ። ምኽንያቱ ኣበይ ትሓስብ፣ ኣበይ ትውዕል፣ ኣረዳድኣኻ ኣበይ እዩ ዘሎ፣ እሱ እዩ ሪፍሌክሽን ናትካ። ንሕና ግና ሎሚ ከም መንእሰያት እዚ ህይወት እዚ፣ እዚ ሓይሊ እዚ፣ እዚ ክብሪ እዚ፣ እዚ ጸጋ እዚ ብኣና እንዳተገልጸ ዝኸይድ ሰባት ክንከውን ግን እግዚኣብሔር ብቓሉ ይዛረበና ኣሎ። ህይወተይ እስከ በሉ፣ እግዚኣብሔር ዝመልኦ፣ እግዚኣብሔር ዝሓዞ፣ ዝወነኖ ህይወት እዩ። በቃ፣ ህይወትኩም ኣብ ትሕቲ እግዚኣብሔር እያ ዘላ። በቃ፣ ጀስት ንሕና ጥራይ እንታይ እዩ ዘድልየና? ነዚ ነገር እዚ ሲ እንዳፈለጥናዮ ምኻድ ጥራይ እዩ ዘድልየና። እቲ ቀዳማይ ዝብል ዘለኹ ብዙሕ ነገር ኣሎ፣ ግን እታ ቀዳመይቲ ስቴፕስ እዚኣ እያ። ንጢሞቴዎስ ሲ እንታይ ኢልዎ? እዚ ይህቦ። በቃ፣ ሎሚ ክንደይ ግዜ ኣብ ቃል እግዚኣብሔር ነጥፍእ? We have to know። ብሓቂ እየ ዝብለኩም፣ ምስዚ ዝኸይድ ትምህርትታት እንዳሓሰብና፣ ምስዚ ቃል እዚ ዝኸይድ ፍልጠት እንዳሓዝና፣ እንዳደለብና፣ ሬቨሌሽን ኖሌጅ ይብሎ ኣብ ኤፌሶን፣ ኤፒግኖሲስ ይብሎ፣ እዚ ኩሉ ነገር እንዳፈለጥና፣ ነዚ በቃ ብርሃን ዝኾነ ናይ እግዚኣብሔር ቃል ፍልጠት ናይ ክርስቶስ የሱስ ጥልቂ ዝኾነ ናይ ምድሓን ስራሕ እንዳፈለጥና፣ እንዳተረዳእና፣ ኣብኡ እንዳኣተና ንእቶ። እግዚኣብሔር ከኣ ብንእስነትና ዝገብሮ ነገር ኣሎ። ኣሜን። ኣብዚ እንድሕር ኣስተውዒልኩም፣ ኣብዛ ቁጽሪ 14ን 15ን ከባቢ ሸውዓተ ነገር ገሊጹ ኣሎ። ቀዳማይ እንታይ ኢሉ? ብእምነት ኢሉ። ካልኣይ እንታይ ኢሉ? ብክርስቶስ ኢሉ። ሳልሳይ እንታይ ኢሉ? ምድሓን ኢሉ። ራብዓይ እንታይ ኢሉ? ከለብማኻ ኢሉ። ሓሙሻይ እንታይ ኢልዎ? ቅዱሳት ጽሑፍ ኢሉ። ሻድሻይ ትምህርቲ ኢሉ። ሽዑ ምርዳእ ኢሉ። ኣብ መወዳእታ ከዓ ምጽናዕ ኢሉ። ኣብዘን ክልተ ጥቕሲ ትግርኛና ኣብ ሓደ ስለ ዘተሓሓዞ፣ ኣብዘን ክልተ ጥቕሲ እዚ ኩሉ ተዘርዚሩሉ። እንታይ ኢለኩም? እምነት፣ ክርስቶስ፣ ምድሓን፣ ጥበብ፣ which is ምልባም ማለት፣ ዋይዝ ማለት እዩ። ስለዚ እዘን ጽሑፋት እዚኣተን ንዓይን ንዓኻትኩምን ሲ ብእምነት ብክርስቶስ ከለብማና እየን ተዋሂበናና። እዚ the more እቲ ናይ እግዚኣብሔር ቃል እንዳፈለጥካ ክትከይድ ከለኻስ፣ the more እንዳለበምካ ኢኻ ትመጽእ ኣብቲ ናትካ መንነት ማለት እዩ። ኢየሱስ ክርስቶስ ጎይታ እዩ። ብክርስቶስ እስከ በሉ፣ ሎሚ በሉ፣ ናይ እግዚኣብሔር ህይወት ተኻፋሊ ኮይነ፣ ብክርስቶስ የሱስ በሉ፣ ዓው ኢልኩም። ሎሚ በሉ፣ ምድሓን ረኺበ እየ። ትፈልጡ ዲኹም? ምድሓን ክዛረበሉ ከሎ ኣብዚ ቃል እዚ ሲ፣ ከምቲ ብዙሕ ግዜ ዝተማሃርናዮ፣ ምድሓን ማለት ኣብቲ ናይ ግሪክ ቃል እንታይ ዝብሎ? ሶዞ ምሽ ብሎ፣ which is ምድሓን ንኹሉ ነገር ዘጠቓልል ኮምፕሊት ሳልቬሽን ማለት እዩ። ነዚ ኮምፕሊት ሳልቬሽን እዚ ክትፈልጦ ኢልዎ ማለት እዩ። ኣብዚ ቃል እዚ እንታይ ኢልዎ? በዘን ጽሑፋት እዚኣተን። ስለዚ ኣብ ካልእ ኣይኮነን እቲ ናህና ምርዳእ ክኸውን ዝግብኦ፣ ኣብዚ ቃል እዚ ክኸውን ዝግብኦ እቲ ምርዳእና። ኢየሱስ ጎይታ እዩ። ለይትን መዓልትን እስከ በሉ፣ ካብ ሕጂ ንኔው ምስትንታነይ እዚ ቃል እዚ ይኸውን። ንነብስኹም ተዛረብዋ። በቃ እዚ ቃል እዚ በልዎ፣ ንዓይ በሉ፣ ንህይወተይ መብራህቲ፣ ንእግረይ ድማ ብርሃን እዩ። ኣብ ዝኸዶ ኩሉ ድማ በሉ፣ እዚ ቃል እዚ በሉ፣ ብርሃነይ ክኸውን እዩ። ኢየሱስ ጎይታ እዩ። ክብሪ ንጎይታ ይኹን። ትፈልጡ ዲኹም? ሓደ ንኣብነት ሕጂ እንድሕሪ፣ እንታይ ኢኻ ትብል ዘለኻ? ማለት ብክርስቶስ የሱስ እዝን እዝን ምድሓን እዚ እዩ፣ ምድሓን እዚ እዩ፣ ምድሓን በቃ ጎይታ ግን ኣብ ውሽጢ እዚ ምድሓን እዚ በቃ ቆጺርና ዘይንውድኦ ናይ እግዚኣብሔር በረኸት ተዋሂብና ኢና። ኣረ ኣሜን ዶ ክሰምዕ? ሓንቲ እስከ ክንዝርዝሮ ኣብዚ ብክርስቶስ ኣብ ዝረኸብናዮ ናይ ክርስቶስ መንነትና እስከ ቁሩብ ክንዛረብ ምስቲ ዘለና ግዜ። ቀዳማይ ቆሮንጦስ ምዕራፍ 1 ቁጽሪ 57 ቅልጥፍ ኢለ ክገልጸ እየ። ቀዳማይ ቆሮንጦስ ምዕራፍ 1፣ ሶሪ፣ ካልኣይ ቆሮንጦስ ክብለኩም ኢለ። ካልኣይ ቆሮንጦስ ምዕራፍ 1። ካልኣይ ቆሮንጦስ ምዕራፍ 1 ከንብበልኩም እየ ኣነ ባዕለይ። ካብ ቁጽሪ 21 ክሳዕ 22 እንታይ ኢልና? ግናኸ ኢሉ፣ እቲ ብክርስቶስ ብመን ገይሩ? እስከ ዓው ኢልኩም ተዛረቡ። ብመን ገይሩ? ብናተይ ስራሕ ድዩ? ብናትኩም ስራሕ ድዩ? ብናትኩም ጻዕሪ ድዩ? ብናትኩም ግብሪ ድዩ? ብናትኩም መንፈዓት ድዩ? ብመን ገይሩ እስከ በሉ? ገይሩ ምሳኻትኩም እንታይ ዝገበረና? ዘጽንዓና። እስከ ዘጽንዓና ንበሉ። ዘጽንዓና ንበሉ እስከ። መንእሰያት ክትጸንዑ ኢኹም። ኣሜን። ኣብ ክርስቶስ ኮይነ በሉ እስከ። ኣብ ቤት ኣምላኽ በሉ ክጸንዕ። ዘመነይ በሉ ናይ እግዚኣብሔር ክብሪ ዝግለጸሉ ዘመን ክኸውን እዩ። ስለዚ ንዓኻ ርእስኹም ኣሚንኩም ዘይኮነስ ብክርስቶስ ጥራይ ስለ ዘለኹም እግዚኣብሔር ኣብ ቤቱ ከጽንዓኩም እዩ። ጥራይ ኣእምሮኹምን ቀልብኹምን ኣብ መን ጥራይ ይኹን? ኣብ ክርስቶስ ጥራይ ይኹን። እቲ ጸሓፊ ናይ ዕብራውያን ብብዙሕ ናይ ኣይሁድ ፈተና ዝሓልፉ ዝነበሩ ሰብ ዕብራውያን እንታይ ኢልዎም? ናበይ ኣቕልቡ ኢልዎም? ናበይ ኣቕልቡ ኢልዎም? እስከ ዓው በሉ፣ ናበይ ኣቕልቡ? ናበይ ኣቕልቡ? ፕሬዝ ጋድ። ናበይ ኣቕልቡ? ሎሚ ንነፍስኹም በቃ እዚ ነገር እዚ ሓስብዋ፣ ሕስብ ኣብልዋ። ናብ ክርስቶስ እንታይ ግበሩ? በቃ መቐላብና፣ ኣእምሮና፣ ወንና፣ ኩሉ ነገርና ክወስዶ ዘለዎ መን እዩ? በቃ። ምኽንያቱ ናተይ ዓወት ካብ ማቴዎስ ኣይኮነን፣ ናትኩም ዓወት ካብ ገዛእ ርእስኹም ኣይኮነን። ናትኩም ዓወት መን እዩ? ክርስቶስ እዩ። ኢየሱስ ጎይታ እዩ። ኢየሱስ እንታይ ኢልዎስ? በቃ ንዝኣምን ዘበለ ኩሉ በቃ እሱ እንታይ መድሓን እዩ። ኣብኡ እንታይ የለን? ሌላን ጉሌላን የለን። ከም መንእሰይ ክስዕር እየ። ከም መንእሰያት ክትስዕሩ ኢኹም። ብክርስቶስ ክትስዕሩ ኢኹም። ገና ብክርስቶስ ክትስዕሩ ኢኹም። እስከ ንነፍስኹም በልዋ፣ ከም ብክርስቶስ በሉ። ገና ክስዕር እየ። ዓለም ኣይትበልዓንን እያ። ብክርስቶስ ግና በሉ፣ ኣብ ልዕሊ ዓለም ሰዓር እየ። ኢየሱስ ጎይታ እዩ። ኣሜን። እንታይ ኢሉ? ሽዑ ካልኣይ እንታይ? ዝቐብኣና ኢሉ። እስከ ተቐቢኤ እስከ በሉ። ብክርስቶስ በሉ ዓው ኢልኩም። ተቐቢኤ። በቃ፣ ኣነ መን እየ? ብቃል ኣምላኽ መሰረት ብክርስቶስ የሱስ ንስኻትኩምን ኣንሕና እንታይ ዝኾንና ኢና? ዝተቐባእና ሰባት ኢና። ኣረ ኣሜን ዶ ክሰምዕ? እዋይ ክርስቶስ ክጥዕምሽ፣ የሱስ ክጥዕምሽ። በቃ ብኸምኡ ሲ በቲ ናቱ ናይ መስቀል ስራሕ ሲ እንታይ ኮይና? ተቐቢእና። እስከ ተቐቢእና በሉ። ኣይሁድ ተዝሰምዑኹም ምንጥል መበልኹም ነይሮም። ምክንያቱ ርድኦም እዩ ብዛዕባ ቅብኣት። ቅብኣት ክርስቶስ ኣባኹም እዩ። እስከ ኣባይ በሉ፣ ናይ ክርስቶስ ቅብኣት ኣሎ። ኣባይ በሉ፣ ናይ ክርስቶስ ቅብኣት ኣሎ። እስከ እዳኩም ሓፍ ኣብሉ። ንገሌኹም ብፈውሲ፣ ንገሌኹም በቃ ብምጽንናዕ፣ ንገሌኹም ብዳይሬክሽን። በቃ ገሌና ኣለና ሕጂ ኮንፊውዝ ዝኾና፣ በቃ ናበይ ገጸይ ክኸይድ እየ፣ እንታይ ክገብር እየ ንብል። እቲ ቅብኣት እቲ ኣብ ውሽጥኹም ድምፂ ከምጽእ እዩ። ኣብ ውሽጥኹም በቃ ዕረፍቲ ከምጽእ እዩ። ኣብ ውሽጥኹም ዳይሬክሽን ከምጽእ እዩ። ኣብ ውሽጥኹም ዳይሬክሽን ከምጽእ እዩ። ኣብ ውሽጥኹም ምርሒት ከምጽእ እዩ። ኣብ ውሽጥኹም ምርሒት ከምጽእ እዩ። ኣብ ውሽጥኹም በቃ ናይ እግዚኣብሔር ምጽንናዕ ከምጽእ እዩ። ቅብኣት እግዚኣብሔር በኢየሱስ ክርስቶስ ስም። ማጃላባሶ ፕሮዶሎሎቦስያ። እስከ ጸልዩ፣ ኣብቲ ዘለኹሞ ቦታ ኮንኩም ጸልዩ። ኢየሱስ ጎይታ እዩ። ብዘድልየኩም በዚ ቅብኣት እዚ መንፈስ ቅዱስ ይተንክፍኩም። ሃሌሉያ። ማጂላባቶሶ ፕሮጆሎቦ ዲናማሳ ክራስቶና። እዚ ብክርስቶስ ተቐበልኩሞ ቅብኣት ንውሽጥኹም የጸናንዓዮ፣ ንእምሮኹም ይዳህስሶ፣ ንስጋኹም ይዳህስሶ። ኣብዚ ጉባኤ ዘሎ ናይ እግዚኣብሔር መንፈስ ንኸንቱ ኣይኮነን፣ ንውሽጥና ክትንክፍ እዩ። ሃሌሉያ። ኧረ ኣሜን ዶ ክሰምዕ? ኢየሱስ በሉ ዓው ኢልኩም። ኧረ ኢየሱስ በሉ ዓው ኢልኩም። ኢየሱስ በሉ ዓው ኢልኩም። ክብሪ ንጎይታ ይኹን። እዚ ጎይታ እዚ ኣብ ውሽጥኺ ኣሎ። እዚ ጎይታ እዚ ኣብ ውሽጥኻ ኣሎ። በይንኻ ኣይኮንካን። በይንኻ ኣይኮንካን። በይንኺ ኣይኮንክን። ናይ እግዚኣብሔር መንፈስ፣ ናይ ክብሩ መንፈስ ኣባኺ ኣሎ። ናይ ክብሩ መንፈስ ኣባኻ ኣሎ። ተራ ሰብ ኣይኮንካን። You are someone with difference. ሃሌሉያ። እግዚኣብሔር ዝፈለየካ ሰብ ኢኻ። ብቕብኣቱ ዝፈለየኪ ሰብ ኢኺ። ብቕብኣቱ ዝፈለየካ ሰብ ኢኻ። ኢየሱስ ጎይታ እዩ። እስከ ዓው ኢልኩም ተቐቢኤ እስከ በሉ። ሃሌሉያ። ብክርስቶስ ተቐቢእና ኢና። ኣሜን። ስለዚ እዚ ምድሓን እዚ ኣበይ ኣሎ ኢሉና? ኣብ ክርስቶስ ኣሎ። እዚ ነገር እዚ ንኽንፈልጦ ግን ኢሉና፣ እንታይ ኢሉና? በተን ቅዱሳት ጽሑፋት እንታይ ግበር? ንጢሞቴዎስ ዝብሎ ዘሎ መርምር። በቃ እዚ ኩሉ ሕጂ ዝብለኩም ዘለኹ ካብ ጽሑፋት ዝወፀ ነገር ግን ብክርስቶስ ኢየሱስ ብምድሓን ግን ኣበይ ረኺብናዮ? ኣብ መስቀል። ስለዚ በቃ ሹር ከም መንእሰያት ሹር ኩኑ። በቃ ኣነስ ተቐቢኤ፣ በቃ ኣብ ዝኸድክዎ ዘበለ ኩሉ ክሰልጠኒ ናይ ግድን እዩ። በቃ ቅብኣት እግዚኣብሔር ኣበይ ኣሎ? ኣበይ ኣሎ? በቃ ዘማሪ፣ ሰባኺ፣ ኣብ ዝተፈላለዩ ሴኩላር ወርልድ ንኹን ብዘየገድስ ምሳኻ ዝተቐመጠ ቅብኣት ኣሎ። ኣሜን ዶ ክምሰም? በቃ ምሳይ ዝተቐመጠ ቅብኣት ኣሎ። ብክርስቶስ ተቐቢኤ። ኖ ማተር ሰብ ይቀበለኒ ኣይቀበለኒ፣ ሰብ ይፍለጥካ ኣይፍለጥካ፣ you are anointed። ኢየሱስ ጎይታ። ሳልሳይ እስከ በሉ። ዝሓተመናን ተሓቲምና ኢና። ብመን? ብክርስቶስ። በቃ ውሽጥና ተሓቲሙ እዩ። ዓለም ንኸይትወስደና፣ ሰይጣን ንኸይወስደና፣ ጸልማት ንኸይወስደና እግዚኣብሔር ብክርስቶስ የሱስ ገይሩ ሓቲምና እዩ። ኣረ ኣሜን ዶ ክሰምዕ? ዕርቡን ርስትና እዩ ምሽ ኢልዎ። በቃ ዝተተሓዝና ሰባት ኢና ንሕና። ራብዓይ ድማ እንታይ ኢልዎ? ኣብ ልብና እውን ዕርቡን መንፈስ ዝሃበና ኢልዎ። ስለዚ ኣብዚ ናይ ምድሓን እዚ ወንጌል፣ ኣብዚ ናይ ምድሓን ናይ ብክርስቶስ ዝረኸብናዮ ህይወት፣ እዚአን ኣርባዕተ ነገር ካብዛ ጥቕሲ ጥራይ ረኺብና ኣለና። ኣሕዋተይ፣ በቃ እዚ ነገር እዚ ክሓልፈና ይብሉ። ብክርስቶስ ኣብ ዝተፈጸመ ዝተወድአ ህይወት እንዳመርመርና እንዳኳዓትና ርእስና እንዳዕበና ንኸይድ ሰባት ንኹን። በቃ ኢኒሽየት ንግበር። ገዛእ ርእስና ክነዕቢ ኣለና በዚ ምርዳእ እዚ። ኣምላኽ ይመስገን። ኢየሱስ ጎይታ እዩ። ኤፌሶን ምዕራፍ 1 ቁጽሪ 3 ዘሎ ሓሳብ ክንርኢ ኢና፣ ክንቅጽል ኢና። እግዚኣብሔር ይመስገን። ኤፌሶን ምዕራፍ 1 ቁጽሪ 3። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። በቃ እቲ ዝገርም ነገርሲ ብክርስቶስ የሱስ ተባሪኽና ኢና። ኣሜን። እስከ ኣነ በሉ እስከ ብክርስቶስ ተባሪኸ። ሕጂ እቲ በረኸት ክዝርዝሮ ከሎ ድማ ክንሪኦ ኢና። ሕጂ ምሳይ ጥራይ ሰዓቡ። ሓረ ከምቲ ብፍቕሪ ኣብ ቅድሚ ቅዱሳኑን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ዝሓርየና። እስከ ተሓርየ በዝሊ። ኣነሲ ሕሩይ ሰብ እየ፣ ንስኻትኩምስ ሕሩያት ኢኹም። ብክርስቶስ የሱስ ሕሩያት ኢኹም፣ ተሓሪኹም ኢኹም። ንሰናይ ግብሪ ዘበለ ተሓሪኹም ኢኹም። ንናይ ዘለኣለም ህይወት ተሓሪኹም ኢኹም። ንዓወት ተሓሪኹም ኢኹም። ኣሜን ዶ ክሰምዕ? በቲ ፍቁር ብኡ ዝጸገወና ንውዳሴ ክብሪ ጸጉኡ ብፍቓድ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ውሉድ ኣምላኽ ይበሉ ዓው ኢልኩም። ብመን? እስከ በሉ። ጸውዕዎ ነዚ ስም እዚ። ኣሜን ዶ ክሰምዕ? ብኡ ርአዩ፣ ሳልሳይ። ብኡ ብደሙ ምድሓን ማለት ከምቲ ሃብቲ ጸጉኡ ሕድገት ሓጢኣት ኣሎና። ተማሒረ እስከ በሉ ዓው ኢልኩም። ይቕሬታ ረኺበ እስከ በሉ። ብመን? ብክርስቶስ። ቀጽሉ። ከምቲ ብምኡ ዝመደቦ ስምረቱ ነቲ ምስጢር ፍቓዱ ላፍለጠና፣ ነቲ ናይ ምልኣት ዘመናት መጋቢነት ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኹሉ ጥበብን ብኹሉ ኣእምሮን ነዚ ጸጋ ኣባና ኣውሓዞ። ብመን? እዚ ጥበብ እዝን እዚ ኣእምሮን እዚ ኢየሱስ ጎይታ እዩ። ኣባይ እስከ በሉ፣ ብክርስቶስ የሱስ በሉ። ጥበብ ኣምላኽ፣ ፍልጠት ኣምላኽ ተቐሚጡ ኣሎ። ንቐጽል። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተበደብና ነቲ ዕድል ርስቲ፣ ሓደ ባይብል ዘለኩም ወይ ከዓ ሃይላይት ግበሮ። ዕድል ርስቲ ትብል ዘላ ቃል፣ it is so powerful። ዕድል ርስቲ ብኡ ረኸብናዮ። ኣሜን ዶ ክሰምዕ? ዕድለኛ እየ እስከ በሉ። ብዙሕ ግዜ ከምኡ ብሎም እየን ሰባት፣ ኣነ ዕድለኛ እየ እስከ በሉ። ኣነ በሉ፣ ዕድለኛ እየ። በቃ ዕድል ዘይብልካ ሰብ ኣይኮንካ። ኣሜን ኣሜን ዶ ክሰምዕ? በቃ ዕድለኛ ኢኻ። ዋላ ሓንቲ ኣይሃሉ፣ እስኻ ዕድለኛ ኢኻ። ምኽንያቱ ብክርስቶስ የሱስ ነቲ ርስቲ እንታይ ስለ ዝገበርካ? ስለ ዝተቐበልካ። ብክርስቶስ ስለ ተባረኽካ ጥራይ በቃ ዕድለኛ ኢኻ። ካብ ዝዓቢ ዕድለኛነት እንታይ ኣሎ? ዓለም እንታይ ትህበካ? የለን። ዘብለጭልጭ ነገር ክህሉ ይኽእል እዩ። መወዳእቱ ግን ጥፍኣት እዩ። ንሕና ዕድለኛታት ኢና። ኣረ ኣሜን ዶ ክሰምዕ? እስከ ዓው ኢልኩም ኣነ በሉ። ብክርስቶስ የሱስ በሉ። ዕድለኛ እየ። በቃ ዕድለኛታት ኢኹም። ኣእምሮኹም በዚ ማይንድሰት ክመልእ ኢለ እዚ ኩሉ ዘብለልኩም ዘለኹ፣ ዝዛረበኩም ዘለኹ። ኢየሱስ ጎይታ እዩ። ሰዓት ከይዱ ምሽ? ኣኺሉ ዶ? ኦኬ፣ ቀልጠ ክንውድኦ ኢና ድሓን። ሽዑ እንታይ ኢሉ መስለኩም? እዚ ምስ በለ ኣብ መወዳእታ ክውድኣልኩም እዩ፣ ኣብዚ ምዕራፍ ዘሎ ማለት እዩ። ምዕራፍ 1 ቁጽሪ 21 ኣምላኽ ኢሉ ሽዑ፣ ኖ፣ ካብ 18 እንታይ ኢሉ? እሞ ኣዒንቲ ልብኹም በሪሁ፣ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽልየልኩም ኣለኹ። እዚ ኣሳይመንት ክህበኩም እየ ሕጂ ነዘን ሰለስተ ሰሙን። እንታይ ኢሉ? ኣዒንትኹም እንታይ ገይሩ? በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ። እዛ ሃብቲ ርስቲ ክብሩ ትብል ዘላ ኣስምሩላ። ኣብ ቅዱሳኑ እንታይ ምዃኑ፣ ኣባኹም ማለት እዩ። ንዓኹምሲ እንታይ ምዃኑስ ክትፈልጡ። ምኽንያቱ እንታይ ኮይኑ መስለኩም ጳውሎስ? እዚ ኩሉ ምስ ዘርዘረሎምሲ ኣዕገቦን። በቃ ኣዕገቦን። ምኽንያቱ መንፈሳዊ ነገር ስለ ዝኾነ፣ ሕጂ እዚ ኩሉ ምስ ተዛረብኩ ማለት እዩ፣ ገለ ሰብ ሕጂ ዝተረድኦ ክመስሎ ይኽእል እዩ። በቃ ኩሉ ፈሊጠ እየ ክብል ይኽእል እዩ፣ ካባይ ጀሚርካ ማለት እዩ። ግን መንፈሳዊ ነገር ስለ ዝኾነ ብምንታይ ኢኻ ትርድኦ? ብምግላጽ ኢኻ ትርድኦ። እዚ ብርሃን እዚ ይብርሃልኩም። እዚ ብርሃን እዚ ይብዝሓልኩም። እዚ ብርሃን እዚ ይብዝሓልኩም። ኣነ በሉ ብክርስቶስ የሱስ ሃብታም እየ። ስለዚ ሕጂ እስኹም ካብዛ ሰዓት እዚኣ እንታይ ክትብሉ ኣለኩም መስለኩም? ንእስነት ዕዳ ዘይኮነ ንእስነት በረኸት እዩ። እስከ በሉ ንርእስኹም፣ በቃ ንዓይ በረኸት እዩ። ኣረ ኣሜን ዶ ክሰምዕ? ዕዳ ዝበሃል የለን፣ በረኸት እዩ በሉ። ቋንቋኻ ቀይር፣ በቃ በረኸት እዩ። እዚ ኩሉ ዝዘርዘርኩልኩም ዕብየት ማለት እዩ ኣብ ውሽጥኹም ተቐሚጡ እንድሕሪ ፌል ተጌርና፣ we have to blame። እግዚኣብሔር ግን ገና ከዕውተና እዩ። ኣሜን። እስከ በሉ ምሳይ፣ እግዚኣብሔር ግን በሉ፣ ምሳይ በሉ፣ ከም ሓያል ጅግና ስለ ዝወፀ ብዝኸዶ ዘበለ ኩሉ ክዕወት እየ። ዓወት እግዚኣብሔር ናተይ እዩ። ክልተ ኣብነት ክህበኩም። ቀዳማይ ዳዊት እዩ፣ ካልኣይ ከዓ ዳንኤል እዩ። ሕጂ እንድሕር ኣስተውዒልኩም ኣብ ምዕራፍ 1 ዳንኤል ናብ ምርኮ ምስ ከዱሲ እንታይ ኮይኑ መስለኩም? እታ ቀዳመይቲ ዝገበራ ስቴፕስ እንታይ እዩ? ካብቲ ስለ ትፈልጥዎ እቲ ታሪኽ፣ ካብቲ ምግቢሲ እንታይ ንገብር ኢና? ካብቲ ናይቲ ንጉስ ዝኣዘዘሎ ምግቢ ኣይንበልዕን ኢና። ዋይ? ዋይ? ሕጂ ስታንድ ገይሩ። ዋይ ስታንድ ገይሩ? ሕጂ እንታይ ኢለኩም ዓንቶ ክዛረበኩም ከሎ፣ መንነቱ ዝፈልጥ ሰብ ወይ መንእሰይ ጥራይ እዩ ቻለንጅ ክመጽእ ከሎ እንታይ ዝገብር? ደው ዝብል ኢለኩም። ሕጂ ንምንታይ ኖ ኢሉ መስለኩም? ምኽንያቱ መንነቱ ስለ ዝፈልጥ እዩ። መንነቱ ኸ እንታይ እዩ? መንነቱ እንታይ እዩ? ሓግዙኒ እባ። ኣይሁዳዊ እዩ። ስለዚ ናይ ኣህዛብ መግቢ ንዕኡ ኣይምልከቶን እዩ። ስታንድ ግን ገይሩ። ሕጂ እንታይ ክብለኩም ደልየ መስለኩም? ዋላ ኣብ ሮሜ ምዕራፍ 3 ኣሎ ምሽ? ብደገ ኣይሁዳዊ ምዃንሲ ኣይሁዳዊ ኣይኮነን። እንታይ ደኣ እቲ ሓቀኛ ኣይሁዳዊሲ ብምንታይ እዩ? ብውሽጢ እዩ። ርኢኹም? ሕጂ ስታንድ ምስ ገበረ እግዚኣብሔር ከኣ ምስኡ ስታንድ ገይሩ። ሕጂ መንነትካ ፈሊጥካ፣ ብክርስቶስ ዝኾንካ መንነትካ ፈሊጥካ፣ ኣብ ህይወት ስታንድ ክትገብር ከለኻ እግዚኣብሔር ከኣ ስታንድ ገብር ምሳኻ። እትፈልጡ ዲኹም? እቲ ሓለቓሲ ካብቲ ንጉስ ተሓቢኡ እኮ እዩ። ትፈልጥዎ ኢኹም። ኣብ ብሉይ ኪዳን ዘለዉ ነገስታትሲ፣ ዋላ ንኽትኣቱ ከማን ድሕሪ ፌቨር ተዘይረኺብካስ ትቁረጽ ትኽእል ኢኻ። ግን በቃ እግዚኣብሔር ሓደ መንነቱ ዝፈልጥ መንእሰይ ናብ ባቢሎን ተሰዲዱ ደው ስለ ዝበለ፣ ስታንድ ስለ ዝገበረ፣ እቲ ናይቲ ንጉስ ስርዓት ከይተረፈሲ ኣብ ልዕሊሱ ከም ዘይሰርሕ ኮይኑ። ሕጂ እንታይ ይብለና መጽሓፍ ቅዱስ? እግዚኣብሔር ድማ ንዳንኤል እንታይ ሃቦ? እስከ መጎስ በሉ። ኣረ መጎስ በሉ። ኣሕዋተይ፣ ኣብ ህይወትኩም እዚ ነገር እዚ ክኸውን እዩ። መንእሰያት፣ ኣብ ህይወትኩም እዚ ነገር እዚ ክኸውን እዩ። ኣረ ኣሜን ዶ ክሰምዕ? ኣብ ቦታ ስራሕኩም ከምኡ ክኸውን እዩ። ኣብ ትምህርትኹም ከምኡ ክኸውን እዩ። ኣብ ሓዳርኩም ከምኡ ክኸውን እዩ። ንዘበንኩም እየ ዝዛረብ ዘለኹ። ኢየሱስ ጎይታ እዩ። ኣረ ኣሜን በሉ እስከ። ቃል ይሰርሕ እዩ። ኣሜን። ናይ እምነት ቃል እዩ። ናይ ትንቢት ቃል እዩ። ኢየሱስ ጎይታ እዩ። ሕጂ እንታይ ይመስለኩም? እቲ ንጉስ፣ እቲ ሓለቓ ሽዑ፣ "ዋ፣ ከመይ ገይሩ ደኣ ክኸውን ይኽእል? እዚ እኮ ተተፈሊጡ እኮ ክጠፍእ ይኽእል እየ" ምስ በለ፣ "ኖ፣ ኖ፣ 10 መዓልቲ ፈትነና።" በቃ፣ ምኽንያቱ he's so confident. He's so confident. እዚ የለኩም። ብመንነትኩም ከምኡ ዓይነት ሰብሲ ሹር ዝኾነ ሰብ እዩ። በቃ፣ ኣነ ኣይሁዳዊ ኣብ ዝኸድኩ ኸዓ ኣነ በቃ ፍሉይ ሰብ እየ። በቃ ናይ ኣህዛብ ነገር፣ ናይ ዓለም ነገር፣ ናይ ሰይጣን ነገር፣ ናይ ጸልማት ነገር ንዓይ ኣይምልከተንን እዩ። ኣብኡ ንብርሃን እየ ዘለኹ እትብል ኣለካ እምበር፣ እንዳ ሃደምካ ተነይርካ ደኣ ትነብር ተኾንካ ደኣ እሞ ከመይ ኢልካ ክትወጾ? ማርስ ክትከይድ? የለን ከምኡ ዝበሃል ነገር። ንስኻትኩም ብርሃን፣ እስከ ድገሞ፣ ንስኻትኩም ከም መንእሰያት ኢንካሬጅ ዝገብረኩም ዘለኹ ንምንታይ? ብዙሕ ቻለንጅ ኣብ ቅድሜኹም ክመጽእ እዩ። ኣነ ብንእሽተይ ዕድመ ይርኢ ኣለኹ። ሓደ ነገር ክርድኣኩም ዝግብኦ፣ ብመንነትኩም ርግጸኛታት፣ ብክርስቶስ ብዝረኸብኩምዎ መንነት፣ እዚ ኩሉ ዝዘርዘርኩልኩም ገና እውን መወዳእታ ዘይብሉ መንነት ብክርስቶስ በቃ ርግጸኛታት እንዳኾንኩም፣ day in out, day in, day out ክትወጹ። ሓደ ግዜ ሲ ሓንቲ ናይ ኣምላኽ ሰብ እንታይ ኢላ? ካንሰር ናይ ሊቨር ሓሚምኪ ገለ ኢሎማ ማለት እዩ። ቅድም እዩ፣ ነዊሕ ይገብር እዩ። ሕጂ እንታይ ኢላ? ዶክመንትድ እዩ ማለት ላይቭ እዩ። ሕጂ እንታይ ኢላ? በቃ እቲ ሓኪም ከምዝን ከምዝን ኮይኑ ስለ ዘሎ በቃ ናትኪ ነገር ተወዲኡ፣ ያው ካንሰር ናይ ሊቨር ከኣስ ብዙሕ እንታይ ሽሙ ይኮ፣ በቃ ተወዲኡ፣ በቃ ብሓካይምስ ተወዲኡ ብሓጺሩ፣ ግዜ እውን ሂቦማ እዮም። ሕጂ እንታይ ኢላ እሳ ሽዑ? ሰይቲ ፓስተር እያ ከማን። ሕጂ እንታይ ክትገብር ጀሚራ? እዛ ሰብ እዚኣ ዋይ ስለ ዝኾነት ተጸልዩ፣ ኩሉ ተገይሩ፣ ዝመጸ ለውጢ የለን። በቃ ስለዚ ኣማራጺ ስለ ዘየለ፣ ዋይ ነዚ ቃል እዚ ለይትን መዓልትን ዘየሰላስሎ፣ ዋይ ነዚ ቃል እዚ ዘይፍትኖ፣ ዋይ እዚ ቃል እዚ ሲ ከምዚ ኢልኒ ዘሎ፣ ዋይ እዚ ቃል እዚ ዝብለኒ ሲ ንምንታይ ዘይሓስቦ፣ ንምንታይ ጓህ ዝሓስብ፣ ንምንታይ ወይ ኣምላኸይ እዚ ኩሉ እንዳገልገልናካ ኣብ ቅድሚ ሰባት ከተሕፍረና። ኖ፣ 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 ከምኡ ዝበሃል ነገር ኣይኮነን። ከምኡ ዝበሃል ብኽያት እሞ ንሰይጣን ኢኻ ኢምፓወር ትገብሮ። ኖ፣ ቃል እግዚኣብሔር ክተስተንትን ጀሚራ ለይትን መዓልትን። በቃ day in day out ኣብ ፍሪጅ ቃል እግዚኣብሔር፣ ኣብ ደጌታታ ቃል እግዚኣብሔር፣ ኣብ መደቀሲያ ቃል እግዚኣብሔር፣ day in and out, day in and out፣ በቃ መዓልትን ለይትን። በቃ ከይተረድኣ እዛ ሰብ እዚኣ ሲ ከይዱ ሰሙን፣ ክልተ ሰሙን፣ 3 ሰሙን። ሕጂ 20ን ገለን ዓመት ኮይኑ ኣሎ። በቃ ተፈዊሳ። ብቓል ኣምላኽ ተፈዊሳ። ኣሜን ዶ ክሰምዕ? ሕጂ እዛ ሰብ እዚኣ በቃ ፓስተር ጸልይለዩ፣ ሰብኣይ ፓስተር እዩ ጸልይለይ፣ ናይ ሂሊንግ ኤቫንጀሊስት በቃ ኣይኮነን፣ ገለ ገለ ኢላ ኣይደቀሰትን። ፐርሰናል ሪስፖንሲቢሊቲ እያ ወሲዳ። ፐርሰናል እንታይ? በቃ እና ሎሚ ንሓድሕድና እንዳተጠማመትና፣ ኖ፣ ከምዚ ኮነን፣ ከምዚ ተማልኣለ። ኖ፣ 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 ኖ። ኤክስኪውዝ ዝበሃል ኣይሰርሕን እዩ። ኤክስኪውዝ ኣብ መስቀል ተወዲ እዩ። ኣብ መስቀል እንታይ ኮይኑ እዩ? በቃ ተወዲ። ክርስቶስ በቃ ንዓና ፌል ክንገብረሉ ንኽእል ኩሉ መርገምን ስቓይን ምኽንያትን ኩሉ ወሲዱ ናብቲ ዘለዓለማዊ ምድሓንን በረኸተ እቲና። ኣሜን። ኢየሱስ ጎይታ እዩ። ሎሚ ግን ነዚ ቃል እዚ ክንምርምር ንጀምር፣ ክነስተንትን ንጀምር። ነዚ ቃል እዚ ክንሓስብ ንጀምር። ሓይሊ ክኾነና እዩ። ኣይንኽእለሉን ኣብ ንብለሉ ነገር ሓይሊ ክኾነና እዩ። ኣሜን። ስለዚ መንእሰያት ኢና ኢልኩም ሸለል ኣይትበሉ። በቃ ካብ ሕጂ ንኔው ከምዚ ንጢሞቴዎስ ቻርጅ ገይርዎ ዘሎ ፐርፐዝሊ ነዚ ቃል እዚ እንታይ ክትገብሩ ጀምሩ? ከተስተንትኑ፣ ክትሓስቡ። በቃ ልክዕ ከምዚ ኣብ ቤት ትምህርቲ ለይትን መዓልትን ዘልፍዑኻ፣ ሕጂ ብዛ ዓዲ ተሪእኹሞ ለይትን መዓልትን እዮም ዘልፍዑ። ከምኡ ከዓ ንነብስኹም በቃ ኣትጉህላ። እግዚኣብሔር ካ ነገራት ክቕይር እዩ። ኣሜን። ኢየሱስ ጎይታ እዩ። ናይ ዳንኤል ግን ክውድኣልኩም። ኣብ መወዳእታ እንታይ ኮይኑ መስለኩም? እዚ ዳንኤል ዝብለና ኩሉ ነገር ምስ ሓለፈት ዝኾነ ተኣምራት ርኢኹሞ ኢኹም። ኣብ መንነቱ ስታንድ ምስ ገበረ እንታይ ከም ዝኾኑ ትፈልጡ? ሕጂ እኮ ነቶም ቁሩብ ብልጭ ዝበለ ኣምላኽ ምርዳእ ዘለዎም ኮይና ለይትን መዓልትን ንቃለስ ዘለና ኣእምሮኦም ክቕየር፣ ወንጌል ክረኽቡ። እዚኦም እኮ ቶታሊሲ ንሕና ኣማልኽቲ ኢና ኢሎም ዝኣምኑ ነጋውስ እኮ እዮም፣ ነገስታት እኮ እዮም። ነዚኦም ከይተረፈ ኣንበርኪኹ። ኣረ ኣሜን ዶ ክሰምዕ? እስከ ኣባይ በሉ፣ እስከ ኣባይ በሉ። ናይ ክርስቶስ ህይወት ኣሎ። ካብዚ ህይወት ዝተላዕለ ድማ በሉ፣ ልቢ ነገስታት ክቕየር እዩ፣ ትውልዲ ክቕየር እዩ፣ ኣዝማደይ ክቕየሩ እዮም፣ ወለዶይ ክቕየር እዩ። ኢየሱስ ጎይታ እዩ። ኣይ ከምኡ ኢልካ እሞ ምሕላፍ የለን። ለውጢ ኣሎ። ኣሜን። እግዚኣብሔር ይመስገን። ለውጢ ኣሎ። ፕሮሚስ ተኣትውለይ ዲኹም? እዚ ነገር እዚ ክትገብሩ? ኢየሱስ ጎይታ እዩ። ኣምላኽ ምሳኹም እዩ። ካብቲ ብዓለም ዘሎ ኢሉ መጽሓፍ ቅዱስ፣ እቲ ባኻትኩም ብፍላይ ከም መንእሰያት ነዚ ነገር እዚ ኣውጅዎ። በቃ ካብቲ ብዓለም ዘሎ እቲ ባይ ዘሎ፣ በቃ ስለዚ ስዒረ። ኢየሱስ ጎይታ እዩ። ሓቢርና ንእግዚኣብሔር ገና ክነገልግሎ ኢና። ኣሜን። ኢየሱስ ጎይታ እዩ። ክብሪ ንጎይታ ይኹን። ተሲና ክንጽሊ ኢና። ኣሜን። ሶሪ፣ ግዜ ወሲደልኩም ዶ? እስከ ከም ዝበሉ ምሳይ። ኦ፣ እስከ ምሳይ ዘምሩ። ኦ፣ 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 ደበናታት፣ ኦ፣ ዝተወጣሕካ፣ ኦ፣ መን ይመስለካ? መን ይመስለካ? እስከ እዳኩም ዘርጊሕኩም። መን ይመስለካ? መን፣ መን ይመስለካ? ንዓኹም ከም ዝኾነ እንዳተረዳእኩም። መን፣ መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን? ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ምሳይ ዓው ኢልኩም በሉ፣ ብክርስቶስ በሉ። ብክርስቶስ ናብቲ ዘለዓለማዊ ምድሓን ናብቲ ዘለዓለማዊ ምድሓን ኣትየ። ኣትየ። ብክርስቶስ በሉ። ብክርስቶስ ናብቲ ዘለዓለማዊ ዕረፍቲ ናብቲ ዘለዓለማዊ ዕረፍቲ ኣትየ። ኣትየ። ብክርስቶስ በሉ። ብክርስቶስ ርእሰይ ርእሰይ ብቕብኣቱ ብቅብኣቱ ተለኽዩ ተለኽዩ ተቐቢኤ። ተቐቢኤ። እግዚኣብሔር በሉ። እግዚኣብሔር ብክርስቶስ የሱስ ብክርስቶስ የሱስ ህይወቱ ህይወቱ ዘለዓለማዊ ህይወት ዘለዓለማዊ ህይወት ተዋሂበ። ተዋሂበ። ብዝኸዶ ኩሉ ብዝኸዶ ኩሉ ናይ እግዚኣብሔር ረድኤት ምሳይ እዩ። ናይ እግዚኣብሔር ረድኤት ምሳይ እዩ። ካብቲ ብዓለም ዘሎ በሉ። ካብቲ ኣብ ዓለም ዘሎ እቲ ባይ ዘሎ መንፈስ እቲ ኣባይ ዘሎ መንፈስ ስለ ዝዓቢ ስለ ዝዓቢ ኣነ በሉ። ኣነ ንዓለም ንዓለም ንሲስተም ንሲስተም ንስርዓት ንስርዓት ንጸልማት ንጸልማት ንርኽሰት ንርኽሰት ንሓጢኣት ንሓጢኣት ንመርገም መርገም፣ ኩሉ ሓይሊ ጸላኢ ኩሉ ሓይሊ ጸላኢ ስዒረ፣ ስዒረ፣ ረጊጸ፣ ረጊጸ፣ ኣብ ልዕሊ ተመን፣ ኣብ ልዕሊ ተመን፣ ኣብ ልዕሊ ዕንቅርቢት፣ ኣብ ልዕሊ ዕንቅርቢት፣ ኣብ ልዕሊ ኩሉ ሓይሊ ጸላኢ ኣብ ልዕሊ ኩሉ ሓይሊ ጸላኢ ብክርስቶስ ኢየሱስ ብክርስቶስ ኢየሱስ ሎሚ ረግጽ ኣለኹ። ሎሚ ይረግጽ ረግጽ ኣለኹ። ይረግጽ ኣለኹ። ይረግጽ ኣለኹ። ይረግጽ ብክርስቶስ ኢየሱስ በሉ። ክርስቶስ ኢየሱስ። ኩለንተናይ ተባሪኹ እዩ። ኩለንተናይ ተባሪኹ እዩ። ውሽጠይ ተባሪኹ እዩ። ውሽጠይ ተባሪኹ እዩ። ኣእምሮይ ተባሪኹ እዩ። ኣእምሮይ ተባሪኹ እዩ። ኣካላተይ ተባሪኹ እዩ። ኣካላተይ ተባሪኹ እዩ። ኣካላተይ በሉ። ኣካላተይ ኣጽዋር ጽድቂ ኣጽዋር ጽድቂ ንኣምላኽ እምበር ንኣምላኽ እምበር ኣጽዋር ሓጢኣት ኣጽዋር ሓጢኣት ንዓመጻ ንዓመጻ ኣይኮነን። ኣይኮነን። ብሽም ኢየሱስ በሉ። ብሽም ኢየሱስ። ኩሉ ሓይሊ ጸላኢ ኩሉ ሓይሊ ጸላኢ በዚ መዓልቲ እዚ በዚ መዓልቲ እዚ ኣብ ህይወተይ ኣብ ህይወተይ ክስልጥን ዝፍትን ክስልጥን ዝፍትን ክስልጥን ዝፍትን ክስልጥን ዝፍትን ሎሚ በሉ። ሎሚ ብስልጣን ክርስቶስ ብስልጣን ክርስቶስ ኣብ ልዕሊ ይወጽእ ኣለኹ። ኣብ ልዕሊ ይወጽእ ሎም መዓልቲ በሉ። ሎም መዓልቲ ኣእምሮይ ተኸፊቱ እዩ። ኣእምሮይ ተኸፊቱ የዒንተይ ተኸፊተን እየን። የዒንተይ ተኸፊተን እየን። ኣእምሮይ ተኸፊቱ እዩ። ኣእምሮይ ተኸፊቱ ብርሃን ክርስቶስ ኣብ ውሽጠይ ኣትዩ እዩ። ብርሃን ክርስቶስ ኣብ ውሽጠይ ካብዛ ኣትዩ እዩ። ሰዓት እዚኣ ካብዛ ሰዓት እዚኣ ቃል እግዚኣብሔር ክግለጸለይ እዩ። ቃል እግዚኣብሔር ብርሃን እግዚኣብሔር ክግለጸለይ እዩ። ብርሃን እግዚኣብሔር ሓይሊ እግዚኣብሔር ክግለጸለይ እዩ። ሓይሊ እግዚኣብሔር ጸጋ እግዚኣብሔር ክግለጸለይ እዩ። ጸጋ እግዚኣብሔር ክብሪ እግዚኣብሔር ክግለጸለይ እዩ። ክብሪ እግዚኣብሔር ንእግዚኣብሔር እንዳርአኹ በሉ። ንእግዚኣብሔር እንዳርአኹ ከገልግሎ እየ። ከገልግሎ እየ። ንእግዚኣብሔር እንዳርአኹ እግዚኣብሔር ክስዕቦ እየ በሉ። ክስዕቦ እየ። ኣብ ዙርያይ በሉ። ኣብ ዙርያይ መላእኽቲ እግዚኣብሔር እዮም ዘለዉ። መላእኽቲ እግዚኣብሔር ዘፍርሃኒ ክፉእ ነገር የለን በሉ። ዘፍርሃኒ ክፉእ ነገር የለን። ኣብ ዙርያይ በሉ። ኣብ ዙርያይ ቀጽሪ ሓዊ ጥራይ ዘሎ። ቀጽሪ ሓዊ ጥራይ ዘፍርሃኒ ነገር የለን በሉ። ዘፍርሃኒ ነገር የለን። መገዲ ጻድቕ በሉ። መንገዲ ጻድቕ ከም ብርሃን ወገግታ ከም ብርሃን ወገግታ ክሳዕ ፍጹም መዓልቲ ዝኸውን ክሳዕ ፍጹም መዓልቲ ዝኸውን እንዳወሰኸት ትበርህ ከም ዝብል እንዳወሰኸት ትበርህ ከም ናተይ ዝብል መገዲ በሉ። ናተይ መንገዲ ናተይ ዘመን በሉ። ናተይ ዘመን ናተይ ህይወት በሉ። ናተይ ህይወት ናተይ መጻኢ በሉ። ናተይ መጻኢ እንዳወሰኸ ክበርህ እዩ። እናወሰኸ እንዳወሰኸ ክበርህ ክደምቕ እዩ። እናወሰኸ እንዳወሰኸ ክደምቕ እዩ። ከንጸባርቕ እዩ። እናወሰኸ እንዳወሰኸ ከንጸባርቕ እዩ። ክግስግስ እዩ። እናወሰኸ ክግስግስ እዩ። ጸልማት ኣብ ህይወተይ ሓይሊ የብሉን። ጸልማት ኣብ ህይወተይ ሓይሊ ብክርስቶስ የሱስ በሉ። ብክርስቶስ የሱስ እግዚኣብሔር እግዚኣብሔር ብርሃን ብርሃን ወንጌሉ ወንጌል ኣባይ ስለ ዘብርሀ ኣባይ ስለ ዘብርሀ ኣብ ካልኦት በሉ። ኣብ ካልኦት ነዚ ብርሃን ከብርህ እየ። ነዚ ብርሃን ከብርህ። ከም ክርስቶስ በሉ። ከም ክርስቶስ ከምቲ ኣብ ምድሪ ዝተመላለሶ ከምቲ ኣብ ምድሪ ዝተመላለሶ ኣብ ማእኸል ጸልማት ብርሃን ከም ዝኾነ ኣብ ማእኸል ጸልማት ብርሃን ከም እሱ ዝኾነ ድማ በሉ። እሱ ድማ ንዓይ ንዓይ ኣብዚ ወለዶ እዚ ኣብዚ ወለዶ እዚ ብርሃን ስለ ዝገበረኒ ብርሃን ስለ ዝገበረኒ ኣብዛ ምድሪ እዚኣ በሉ። ኣብዛ ምድሪ እዚኣ ከብርህ እየ። ከብርህ እየ። ወንጌል ከብርህ እየ በሉ። ወንጌል ከብርህ እየ። ህይወት ከብርህ እየ በሉ። ህይወት ከብርህ እየ። ጸጋ ከብርህ እየ በሉ። ጸጋ ከብርህ እየ። ኢየሱስ ጎይታ እዩ። ኣሜን። እስከ ክብሪ ንጎይታ ሃብዎ እስከ። ምልልናኻ ኣብ ሰማያት ደበናታትን ዝተወጻእካ መን ይመስለካ? እግዚኣብሔር ይመስገን፣ የሱስ ጎይታ እዩ። መዘምራን ናብዚ ክመጹ እዮም፣ ጽቡቕ ጌርና ክንዝምር ኢና። ክብሪ ንጎይታ ይኹን። ሃሌሉያ። ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ፣ እውድሰካ ኣለኹ፣ እውድሰካ፣ እውድሰካ ኣለኹ፣ እውድሰካ። ኦ፣ ንረድኤተይ፣ ኦ፣ ብልዕልናኻ፣ ኦ፣ ደመናታት፣ ኦ፣ ደመናታት፣ ኦ፣ ዝተወጻዕካ፣ ኦ፣ መን ይመስለካ? መን፣ መን ይመስለካ? መን፣ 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 መን፣ መን ይመስለካ? መን ምሳኻይ ኣብ በልካኒ፣ እረ መን እዩ ዝቃወመኒ? ምሳኻየ ኣብ በልካኒ፣ እረ መን እዩ ዝቃወመኒ? ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን የልቦን፣ ኣመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን የልቦን፣ ኣመስግነካ። እስከ ኣመስግነካ፣ ኣመስግነካ ኣለኹ። ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ። ሲመሽም ሲነጋ ሁሉ ጊዜ ማስታውሰው ከልቤ የማይጠፋው ዘላለማዊ ፍቅርህ ነው። ሲመሽም ሲነጋ ሁሉ ጊዜ ማስታውሰው ከልቤ የማይጠፋው ዘላለማዊ ፍቅርህ ነው። ብዘምር ቃላቶች ያጥሩኛል፣ ብናገር ቃላቶች ያጥሩኛል። ለፍቅርህ ምን ምላሽ ይገኛል? ሃሌሉያ። ብዘምር ቃላቶች ያጥሩኛል፣ ብናገር ቃላቶች ያጥሩኛል። ለፍቅርህ ምን ምላሽ ይገኛል? ሃሌሉያ። ሲነጋም ሲመሽም ሁል ጊዜ ማስታውሰው ከልቤ የማይጠፋው ዘላለማዊ ፍቅር ነው። ሲመሽም ሲነጋ ሁል ጊዜ ማስታውሰው ከልቤ የማይጠፋው ዘላለማዊ ፍቅር ነው። ብዘምር ቃላቶች ያጥሩኛል፣ ብናገር ቃላቶች ያጥሩኛል። ለፍቅርህ ምን ምላሽ ይገኛል? ሃሌሉያ። ብዘምር ቃላቶች ያጥሩኛል፣ ብናገር ቃላቶች ያጥሩኛል። ለፍቅርህ ምን ምላሽ ይገኛል? ሃሌሉያ። ንስኻ ካባይ ፍጹም ኣይረሓቅካን፣ ሃይለይ ኢኻ ንብርደይ፣ ፈጺምካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣሎኻ ምሳይ። ጎይታዬ፣ ንስኻ ንዓይ ፍጹም ኣይረሓቅካን፣ ሃይለይ ኢኻ ንብርደይ፣ ፈጺምካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣሎኻ። ብሓንሳብ እስከ ጎይታዬ፣ ሃሌሉያ። ጎይታዬ፣ ንስኻ ካባይ ፍጹም ኣይረሓቅካን፣ ሃይለይ ኢኻ ንብርደይ፣ ፈጺምካ ንዓይ ጎይታይ፣ ከይተፈለኻ ኻባይ፣ ከም ሓያል ጅግና ኣሎኻ ምሳይ። ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን፣ ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተባረኽ፣ ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ፣ ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተትርእሰይ ኣለ። እስከ ብምርዳእ፣ ሃሌሉያ። ካብ ምሕረትካ ዝተላዕለዩ ደው ኢለ ዘለኹ፣ ምእታወይ ምውፀይ ብኣኻ ተሓልዩ፣ ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተትርእሰይ ኣለኹ። ምሕረትካዩ፣ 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 ጸጋኻወ፣ ጸጋኻዩ፣ ኣሜን፣ ኣሜን፣ ጸጋኻዩ፣ ሃሌሉያ፣ ጸጋኻዩ፣ እወ፣ እወ፣ ጸጋኻዩ፣ እሰይ፣ እሰይ፣ ካባይ ዝኾነ ነገር የለን። ካባይ ዝኾነ ነገር የለን፣ ካባኻዩ፣ ኩሉ ብኣኻዩ፣ ብኣኻዩ፣ እሰይ፣ እሰይ፣ ኩሉ ብኣኻዩ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኢየሱስ እዩ ጸቢቑልና፣ ብኢየሱስ ኮይኑልና፣ ብኢየሱስ እዩ ጸቢቑልና፣ ብኢየሱስ ኮይኑልና፣ ብኢየሱስ እዩ ጸቢቑልና፣ ብኢየሱስ ኮይኑልና፣ ብኢየሱስ እዩ ጸቢቑልና፣ ብኡ ኮይኑልና፣ ካባይ ዝኾነ ነገር የለን። ባይ ዝኾነ ነገር የለን፣ ብኣኻዩ፣ ኩሉ ብኣኻዩ ኮይኑለይ፣ ብኣኻዩ፣ ኩሉ ብኣኻዩ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ። ኮይኑለይ። ሃሌሉያ፣ እግዚኣብሔር ይመስገን፣ ኢየሱስ ጎይታ እዩ። እስከ ንምሕረቱ በቃ ኣብ ህይወትና ኣዕዚዙ ዘብዝሐ ጎይታ፣ ንቁሩብ ደቃይቕ ንጎይታ ንባርኮ። በቃ ብቓላት ከናፍርና ምንባርና፣ ደው ኢልና ምህላውና ናይ እግዚኣብሔር ምሕረት እዩ። ሃሌሉያ፣ ሃሌሉያ፣ ክብሪ ንበካ ኣለና ጎይታ። ሃሌሉያ። ምሕረትካ ብህይወት የንብር እዩ ጎይታ። እሰይ። ምሕረትካ እግዚኣብሔር ካልኣይ ግዜ ዕድል ይህብ እዩ ጎይታ። ሃሌሉያ። ትሪትካ ጸግብ ፍቅርኻ ተዓንጊለ መኸራ ይርስዕ ውሉደይ ክትብለኒ ኣባታዊ ፍቅርኻ ምንባረይ ጸቢቑ ብምዃነይ ናትካ ፍትሒ ካብ ገጽካ ይወፅእ ትሪትካ ጸግብ ፍቅርኻ ተዓንጊለ መከራ ይርስዕ ውሉደይ ክትብለኒ ኣባታዊ ፍቅርኻ። ክብሪ ውሰድ ጎይታ፣ ክብሪ ውሰድ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን፣ ኢየሱስ ጎይታ እዩ። ደው ምባልና ምህላውና ካብ ምሕረቱ እተላዕለ እዩ። ጭራሽ ዘይጠፋእና ናይ እግዚኣብሔር ምሕረት ኣብ ህይወትና ስለ ዝዓዘዘ እዩ። ሃሌሉያ። ኣብ ቤቱ ምጽናዕና ስለ ዘይበደልና ኣይኮነን፣ ስለ ዘይተጋገና ኣይኮነን። ምሕረቱ ግና ኩሉ ግዜ ካልኣይ ግዜ ዕድል ስለ ዝህበና እግዚኣብሔር ይመስገን። ሃሌሉያ፣ ሃሌሉያ። ንቑሩብ ደቓይቕ ስለቲ ዝመጸና ናይ እግዚኣብሔር ቃል ክንጽሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ብቓሉ ገይሩ እግዚኣብሔር ከጸብቖ ንእስነትና እግዚኣብሔር ይመስገን። ማንነትና ብናይ እግዚኣብሔር ቃል ኣጸቢቑ እግዚኣብሔር ከረድኣና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ብዛዕባ ዳንኤል ማታ ሓውና እናሰበኸና እንከሎ ኣብ ቅድሚ ንጉስ ምእንታን ክቖሙ ብልዒ እቲ ንጉስ ድርጎ ሰሪዕሎም። እግዚኣብሔር ይመስገን። ምእንታን ክጽብቑ ክብሪ ንጎይታ ይኹን። ኣብ ቅድሚ ንጉስ ንኽቐርቡ፣ ኣብ ቅድሚ ንጉስ ምእንታን ንኽቖሙ ድርጎ ሰሪዕሎም። ጎይታ ይባረኽ። ምኽንያቱ ንኽጽብቑ። ሃሌሉያ። ኣብቲ ናይ ሰማይ ኣቦና ጸቢቕና ምእንታን ክንርኢ ኸኣ እሱ ኸኣ ዝሰራዓልና ብልዒ ኣሎ። ሃሌሉያ። ነዚ ቃል እዚ ምብላዕ ይኹነልና ብስም የሱስ። እግዚኣብሔር ኣቦ ንጸሊ ኣለና ጎይታ ክብሪ በዚ መዓልቲ እዚ ቃልካ ምምርማር ጎይታ ክብሪ ግደና እዩ ንብል ኣለና ጎይታ። እግዚኣብሔር ኣቦየ ጽሑፋት ክንምርምር፣ ጽሑፋት ክንበልዕ፣ ቃልካ እግዚኣብሔር ክንበልዖ ኣቦ በዛ መዓልቲ እዚኣ ሸዋትና ክትከፍት ይጸሊ ኣለኹ ጎይታ። ኣቦ ኣብ ቅድሜኻ ጸቢቕና ብቓልካ ጎይታ ክብሪ ከምቲ ንስኻ ዝመደብ ኮይንና ከምኡ ኮይንና ምእንታን ክንርከብ ጎይታ። ኣቦ ብስም የሱስ ናይ ቃልካ ሸዋትና ይከፈት ጎይታ። ጽሑፋት ምንባብ ይኹነልና ጎይታ። እግዚኣብሔር ንቓልካ ምስልሳል ይኹነልና ጎይታ። ሰሙናትና ብምሉኡ እግዚኣብሔር ኣቦ ኣብ ንኸዶ፣ ኣብ ንኣትዎ፣ ኣብ ንሰርሖ፣ ኣብ ንመሃሮ ዘበለ ኩሉ እግዚኣብሔር ኣቦ ቃልካ ምስልሳል ይኹነልና ጎይታ። ንቓል እግዚኣብሔር፣ ንሕጊ እግዚኣብሔር ምስልሳል ዘለዎ ህይወት ይኹነልና ጎይታ። ኣቦ እዚ ድርጎ እዚ ጎይታ ዝሰራዕኸልና ድርጎ ምብላዕ ይኹነልና ጎይታ። እቲ ንስኻ በሊዕና ክንጽብቐሉ ኢልካ ዝሰራዕካዮ ብልዒ ንዕኡ ምብላዕ ይኹነልና ጎይታ። ኣቦ ንልምነካ ኣለና ብቓልካ ጎይታ ንህይወትና ኣጽግባ። እግዚኣብሔር ህይወትና ብቓልካ ትጽገብ፣ ብቓልካ ትሰራሕ፣ ብቓልካ ጎይታ ናብ ኣምልኾ ምልምማድ ይኹነልና ጎይታ። ሃሌሉያ። እግዚኣብሔር ኣቦ ስለ ኩሉ ነገር ነመስግነካ፣ ስለ ዝመጸና ቃል እውን ተመስገን። ስለ ዝሃብካና እግዚኣብሔር ብባሪኻ ጌርካ ጎይታ ዘናቓቕካና ብኹሉ ነገር ጎይታ ዘፍለጥካና ቃልካ ጎይታ ንባርኸካ ኣለና። እግዚኣብሔር ኣምላኸይ ሕጂ ድማ ኣብ ቅድሜኻ ንወፅእ ኣለና ጎይታ። ኣብ ቅድሜኻ በረኸት ንልምን ኣለና ጎይታ። ንነፍሲ ወከፍና እግዚኣብሔር ክትባርኸና ይጽሊ ኣለኹ ጎይታ። እግዚኣብሔር ኣምላኽ ኣብ ነፍሲ ወከፍ መንእሰያት ኣብዛ ቤት ዘለዉ ካብዚ ቤት ወጻኢ ዘለዉ ኣቦ ክብሪ ንስኻ ክትባርኾም ይጽሊ ኣለኹ። እግዚኣብሔር ኣምላኽ ያዕቆብ ካብ መቕደስካ ረድኤት ክሰድድ ንጸሊ ኣለና ጎይታ። እግዚኣብሔር ኣምላኸይ ንመስዋእቲ ምስጋና ዘበለ ኩሉ ናይዚ መንእሰያት እዚ ጎይታ ክትቅበሎ ይጸሊ ኣለኹ ጎይታ። እግዚኣብሔር ኣቦ ይባርኽኩም። እግዚኣብሔር ሓደሽቲ ደገታት ይኽፈተልኩም። ኣብዛ ከተማ እግዚኣብሔር መንፈሳዊ ህይወትኩም ይሓድሶ። እግዚኣብሔር ኣብ ትኣትዎ ዘበለ ኩሉ ርእሲ ይግበርኩም። ብጥበብ ኣምላኽ ተባረኹ። እስጢፋኖስ ድማ ጥበብን መንፈስን ዝመልኦ ሰብኣይ ነበረ ተባሂሉ ከም ተጻሕፈ፣ እግዚኣብሔር ብጥበብን ብመንፈስን ይምላእኩም። ኣብ መሳርሕትኹም ጥበብ ይምላእኩም። በቃ ኣብ ዝለዓለ ቦታ እግዚኣብሔር የቐምጥኩም። እግዚኣብሔር ብመንፈሳዊ ዘበለ ኩሉ በረኸት ኣብዛ ሰሙን እዚኣ ይባርኽኩም። መንፈስኩም እግዚኣብሔር የንቅሕ። እግዚኣብሔር ማንም ክዓጽዎ ዘይክእል ደገታት ጎይታ ይኽፈተልኩም። ደገ ጸላእትኹም ውረሱ። ኣብ ዝኣተኹምዎ ብርሃንኩም ይድመቕ። ንቤተሰብኩም፣ ንኹሉ ዓሌትኩም ናትኩም ብርሃን ይተንክፍ። እግዚኣብሔር ይባርኽኩም። ብሰላም ኪዱ። ወዲእና ኣለና። ተባረኹ።